بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ትኾኑ? ደሓን ክትህልዉ ኩልኹም ተስፋ ይገብር። እምበኣርከስ ፕሮግራምና ክንቅጽል ኢና። ከም ትርእይዎ ዘለኹም ኣርእስቲ ንእሽተይ ስጋብ እትው ትብሉ ከዓ፣ እዛ ናይ ትማሊ ግጥሚ ዝጀመርናያ ክንቅጽላ ኢና ንእሽተይ። ሸር ከዓ በሉለይ። ኮይዶም ሓሳብ ብዳቕረቡ፣ እዚ ኾነ ይብሎም ነቢ ትዛረቡ። ወላሂ ታቕመጥኹም ጸሓይ ብምዝጋኤይ፣ ወርሒ ለኣምጽእኹም ኣብ ሓደ ጉራኤይ፣ ምንም ኣይገብእ ኣብ ደይ ዕላማኤይ። ኣነ ነብይ እየ ድበልኹም ተበልኹም፣ ኣይቕበለኩም እየ ድሃብኹም ተሃብኹም። ንኽድ እስቲ በሉ ዳቦኡ ንጸዊ፣ ኣቡ ጣልብ ገብአ ማእኸል ክልተ ሓዊ። ኣሕሉፉ ከይህቦ ውላዱ ኾይንዎ፣ ጠንክሩ ከይዋጋእ እምነቱ ሕዝዎ። ቁረይሽ ሓስቦም ብዚ ብድፈረሾም፣ ብኻልእ መንገዲ ሓሳቦም ቀይሮም፣ ድቶም ትወለድቲ ስቓይ ናሳቕዮም፣ ድቶም ደይውለዱ መቕተልቲ ናርእዮም። ኡማያ ብድመጸ ድብላል ኣሰረ፣ ክቐትለካ እየ ላበለ ፈከረ። ድብላል ቃጥቁጡ እዝኩር ሁባል በሎ፣ ኣሓዱን ኣሓዱን ላበለ ዓብለሎ። ዓምር ብኒ ሂሻም ለ ሱማያ ቃተለ፣ ነገር ተወልዑ ሓዊ ተቓጸለ። ቁርኣን ላወረደ እቅራእ ካባ ቃራ፣ ትጻወርዎያ ድኹሉ። ሓንሳእ እሞ ኣይትደውሉ ፕሊስ። ኩሉ መንከራ። ቁርኣኑ ሃም ሰምዑ፣ إن الله اشترى፣ ጀሰዶም ሩሓቶም ሃቡ ዳብ ኣኺራ። ኣቡበክር ኸይዱ ሳጥኑ ካፈቶ፣ ገንዘብ ክህባቶም ብላል ከይሞቶ። ድኡማያ ኸይዱ እንካ ገንዘብ በሎ፣ ድብላል ዓድጉ ኣንታ ሕሩን በሎ። ገንዘቡ ገብርዎ ድሊ ብላል በይዛ፣ وما لأحد من نعمة تجزى። ኣቡበክር ደልዩ وجه رب الأعلى፣ ድዚኡ ዳቕመጦ درجة الأولى። ቃደም ድረኦዮ ናናጽነት ብርሃን፣ ሕልሙ ይፋ ኾይኑ يا أيها الإخوان። ኩባራኡ ማካ ካርናት ናዳቶም፣ ዋና እግረኛኡ ንቕተሎ ብላቶም። ብበትሪ ቃጥቁጦም፣ ብበትሪ ወቕዕዎም ቁባ ብኒ ረቢዓ፣ أشر قريش في ذلك الساعة። ኣቡበክር ስዲቅ ና ነቢይ በይዛ፣ ቃጥቁጦም ዳደኡ ህቦማ ጀናዛ። ሩሑ ትዘርኡ ነብሱ ብድፈለጠ፣ ዓላባ ብእዱ ካገጹ ቀንጠጠ። ና ሙሓመድ ወረ ታንሆኩም በሉ፣ እንሆ ብርሰምዑ ሩሖም ተዓብልሉ። ነቢ ውሽጢ ማካ ካርና ትጻብቦም፣ ዳብ ክልተ ወሰን ክወጽኡ ሓስቦም። ነቢይ ካብ ማካ ዳብ ጣኢፍ ወጽኦም፣ 10 መዓልቲ ኣብኣ ዳዕዋ ገብሮም። ኩሎም ተማኽሮም ነቢ ከይቕበሉ፣ ዳዕዋ ከይሰምዑ ታንቕጸና በሉ። ናጣኢፍ መራሕቲ ህዝቢ ብድሰብሰቡ፣ መጨረሻ ብሎም ርእይቶኹም ሃቡ። ንህዝቢ ርእይቶ ኩሉ ትደምድሙ፣ ንህዝቢ ርእይቶ ኩሉ ትጋጥሙ፣ መሓመድ ይደብደብ ድብል ትደምድሙ። ባርያኡ ቆልዓኡ ኩሉ ብድሰብሰቡ፣ ድነብየ ልሁዳ ብእምኒ ደብደቡ። ካብ ጣኢፍ ወጽኦም ደሞም ለሓሰሱ፣ ዲን ደይተዓወተ ምንም ደይህርሱ። ናሰማይና ምድሪ ኩሉ ትናደደ፣ መላእካ ከረን ወድያውን ወረደ። ፍቓደኛ ኣይጀመርናን እኮ፣ ሓንሳእ ይትለባ። እንታይ ሰሚዕኹም ዳኹም ትድውሉ ዘለኹም? እንታይ ሰሚዕኹም ኢኹም ትድውሉ ዘለኹም? ፕሊስ፣ እቲ መሰንጀር ከየልግሶ በጃኹም። ላበለ ጠይቖም፣ ብኽልተ ከረን ጣኢፍ ክጭፍልቖም፣ ብዕልሚ ብእውቀት ርእሶም ድበሰለ፣ ሰባት ክጭፍለቑ ኣይፈቅድ ይበለ። ኦኬ፣ ኣይስምዑናን እዮም ማለት እዩ። ኣእዳዮም ዘርግሖም ያ ረቢ በልዎ፣ ሰባት ኣይተጥፍኦም ብደይ ፈለጥዎ። ቁጣዐ ንኣትኻ ተደይ ትደንበሮ፣ በትሪ ሽግር የለይ ባዕለይ ክጻወሮ። ፍትናኡ ሓይሉ ሃምሳኑ ኣዞ፣ ነቢይ ኣዝዞም ብና ስደት ጉዕዞ። ስደት ድዳለኹም ኹዱ ዳብ ሓባሻ፣ ጽቡቕቲ ዓዲኣ ተቐባለት ገሻ። ኣብኣ ለንሆኩም ፍትሓዊ መንግስቲ፣ ልቡ ድትመልአ ኣንደበት ትዕግስቲ። ህዝቡ ብዳውፅአ ፈጣኑ መራሒ፣ ምስ ውሑዳት ቐርዩ ዓዱ ብደይ ፍርሒ። ሰባት ብዳምለጡ ቁረይሽ ዓጠቑ። ኦኬ፣ ሓንሳእ እዚኣ ምክውዳእ ክቕበለኩም እየ ሓንሳእ። ነቢይ ድምቕታል ካርና ትጫነቑ። ሰብሮም ኣያትኡ ጠባዮም ደይጽገብ፣ እስልምና ገብአ ቀባኢል ኣልዓረብ። ዳብ ኩሉ ኣቕጣጫ እስልምና ኸደ፣ በተለይ መዲና ቦታኡ መድመደ። ሓጃጅ ለከ ሓጁ ነገዳይ። እሺ፣ ካልእ ግዜ ክንቅጽላ። ኣነ መን ከም ዝገጠማ እዚ ገጣማይ ኣይፈልጦን እየ። ብውሽጢ እዮም ሰዲዶምለይ፣ እቶም ዝሰደድኩምለይ ግን ሽሙ መታን መን ምዃኑ ድዕቲ መጠረሽታ ተቢሉ ክንሪኦ ኢና። እምበኣርከስ፣ ከም ትፈልጥዎ ኣብ ዓለም ብዙሕ ቃልስታት ሓሊፉ እዩ። ናይ መሰል ቃልሲ ብሕልፊ ከዓ ኩላና ንፈልጦ ማለት እዩ። ብባርነት መፂኦም፣ ኣፍሪቃውያን፣ ጸለምቲ ኣብ ኣሜሪካ ማለት እዩ። ንመሰሎም ብዙሕ ተቓሊሶም ማለት ወላ ሕጂ እኳ ብዙሕ ከምቲ ዝግብኦ ተዘይበፅሑ ሲ፣ ግን እቶም ቀደምቲ መጀመርታ ዝፈለምዎ ቃልስታት ክጅምርዎ ከለዉ ሲ ብሕልሚ እዮም ጀሚሮሞ። ምክንያቱ ዓዶም ገዲፎም መፂኦም፣ እንደገና ብባርነት መፂኦም ነቲ ባርነት ፈንፂጎም ሓደ ዓይነት ምስቲ ኣብቲ ሕብረተሰብ ዘሎ ኣሜሪካ ካልኦት ዝፈጠርዋ ካብ ኩሉ ዓድታት መፂኦም ዝፈጠርዋ ግን ንፀሊም ከዓ ከመይ ገይሮም ብሕማቅ ከም ዝሓዝዎ እዚ ታሪክ እዚ ኩላና ክነንብብ ንኽእል ኢና። ስለዚ ካብኣቶም ፍሉጣት ተቓለስቲ ዝነበሩ በዓል ማርቲን ሉተር ኪንግ ዝበሃል፣ በዓል ማልኮም ኤክስ፣ ብሃይማኖት እንተኮይኑ ድማ ማልኮም ኤክስ ኣስሊሙ ዳሕራይ፣ ማርቲን ከዓ ኣማኒ ክርስትያን ዝነበረ፣ ፅኑዕ ኣማኒ ክርስትያን ዝነበረ ግን ብጣዕሚ ነቲ ሕብረተሰብ ዝነበረ ሽዑ ንክቃለስ ንመሰሉ ንክሓትት ብዙሕ ዘበለ ማለት እዩ። ንሱ እዚ ኣብዚ ናይ ቀረባ ግዜ ዝተረኸበ ማለት እዩ። ብሓፂሩ ብዲንና ክንሪኦ እንከለና ድማ ናይ ኣንብያታት ይኹን ናይ ረሱል ሰለላሁ ዐለይሂ ወሰለም ይኹን ታሪክ ብዙሕ ኣሎ ክንገልፆ ኢና። ግን ሓደ ካብቲ ብዙሕ ቃላታት ዝበሎ ኩሉ ግዜ ማርቲን ዝተዛረቦ፣ ኪንግ ሉተር ኪንግ ዝበሃል ዝተዛረቦ ብዙሕ ኣሎ። ግን ሓደ ካብኡ እንታይ ኢሉ መስለኩም? እንድሕር ክትነፍር ዘይትኽእል ኮንካሲ፣ ከምዚ ክእለትካ ጉየ ማለት እዩ። እንድሕር ክትጎይ ዘይክእልካ ከዓኒ ኪድ ትኸይድ ማለት እዩ። እንድሕር ክትኸይድ ዘይክእልካ ከዓኒ ተፋሓኹ። ዝኾነ ይኹን ሲ ገለ ነገር ክትገብር ክትክእል ኣለካ። ስለዚ እንታይ እዩ ኣብ ዓረብኛ ትርኢ፣ إن كنت لا تستطيع أن تطير فاركض፣ ክትነፍር ተዘይክእልካ ክትከይድ ፈትን ማለት እዩ። إن كنت لا تستطيع الركض فامش، وإن كنت لا تستطيع المشي فازحف፣ ተፋሓኽ ማለት እዩ። مهما يكن ما تفعله عليك أن تتحرك إلى الأمام፣ ናይ ግድን ንቅድሚት ሲ ክትንቀሳቐስ ክትፅዕር ኣለካ ኢሉ ማርቲን ሉተር ኪንግ ኢሉ ዝበሎ ዘረባ እዩ፣ ዝናሃቱ ዘረባ እዩ። ሕጂ ሲ ንሕና ኩሉ ግዜ ናይ ዝሓለፈ ሓሊፉ እንዳበልና ኣብቲ ዘሎ ኩነታት ኣብኡ ንሱ ኣብቲ ዓዘቕቲ ንሱ ዘለኣለም ክንነብር ትኽክል ኣይኮነን። ድሓር ከዓ እቲ ለውጢ ትደልዮ ንስኻ ባዕልኻ ትደልዮ ዳ ኢኻ ክትውስን ዘለካ እምበር ብካልእ ሰብ ክውሰነልካ ኣይትቀበል። ኣነ ኣይቅበልን እየ። ለውጢ ኣብቲ ናይ ኣስላማይ ትግራዋይ ዝብሎ ዘለኹ ኣነ ምስቲ ንዓይ ዝመስል ተጨቆኖ ብሓደ ኮይነ ሰሪሐ ለውጢ እዚ ለውጢ እዚ እየ ዝደሊ ኢለ ክቃለስ ዘለኒ። ድሓር እቲ ወዲ ዓደይ ድማ ናተይ ፀገም ተረዲኡ፣ ምሳይ ይቃለስ ወይ ይድግፈኒ ወይ ይርድኣለይ ማለት ደኣ እምበር ካልእ፣ ናይ ባዕሉ ንሱ፣ ነፃነት፣ 360 ዲግሪ ሒዙ ንዓይ፣ 25% ነፃ ንኽበኒ ፕሮግራም ክገብረለይ ወይ ድማ ክፈቕደለይ ክፈቅድ የብሉ። ልክዕ ከምቲ ንዕኡ ተፈቐዶ ነፃነት ክህልወኒ ኣለዎ። ምክንያቱ እሱ እቲ ነፃነት ንሱ እዩ ንዓና ሓደ ዝገብረና። ነፃነት ሓደ ይገብረና። እቲ ኣብቲ ዓዲ፣ ኣብቲ ሕጊ፣ ኣቀራርባ ንኩላህና ዝሓቆፉ ድዩ ሓቆፍን፣ የግድሰና። ድሕሪኡ ናይ ማይኖሪቲ ስለ ዝኾንና ንሕና ውሕዳት ስለ ዝኾንና ንሱ ከዓ ኣብቲ ናይ ዲሞክራሲ ዓለም ከንኢ ንውሕዳት ሰባት ሲ ከመይ ገይሮም እቲ ዝደለይዎ፣ ልክዕ ኮይኖም ሕጂ እቲ ናይ ሰብኣውነት፣ ማዕርነት ሓድነት ማዕርነት፣ ዘድሊ ብኸመይ ጌርካ ክትርጎም ይኽእል ስታት ክንፈልጥ ኣለና። እዚ እዩ እቲ ኣጀንዳና። እቲ ኣጀንዳና ከዓኒ፣ ናይ ሃገረ ትግራይ ኩላህና ንብል ኣለና። ክትከውን ዳ ዘይክትከውን ኣይተፈለጠን። ግን፣ እንድሕር ኮይና ከንኢ እንታይ፣ ጠቕምን ስግኣትን፣ ጉድኣትን፣ እቲ ቻለንጁ እቲ ፀገሙ እንታይ እዩ፣ ኢልና ብሕጅኡ ክንዛረበሉ ብዓይኒ ሙስሊም ትግራዋይ ስግኣት ክህልዎ ዝኽእል፣ ፍርሓት ክህልዎ ዝኽእል፣ ጠቕሚ ኣለዎ ዝብል፣ ጠቕሚ ዘይብሉ ክንሰምዕ ኢና። ሰላም ሰላም፣ እንኳዕ ደሓን መጻኻ ክቡር ጋሻይ። እሺ፣ ያ። ሰላም አለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ሰላማት ደቂ ዓበይቲ ላ። ያ። ትፈል። ከመይ፣ ከመይ? ጽቡቕ፣ ጽቡቕ፣ ደሓን እዩ፣ ኩሉ ሰላም እዩ። ሼር ከኣ በልዎ ኢኹም ኩልኹም፣ ሼር ኣይትስነፉ ኢኹም። ያ። ሸር በሉ፣ ሓሳብ እንታይ ለፍርሕ እኒኦ? እወ። ሸር በሉ፣ ሓሳብ ምምሃር ጽቡቕ እዩ። ኤግዛክት፣ እወ፣ ከምኡ እዩ እቲ ሓሳብ። ስለዚ እቲ ሕቶና ወይ ድማ እቲ ኣርእስቲ ርኢኻዮ ኣለኻ፣ እቲ፣ እወ። እንዳ ተዛረብካ ኣብ መንጎ፣ ክትሓቱ ትደልዩ ከዓ ብመሰንጀር ሕተቱ ኢኹም፣ ወላ ጥያቄ ዳይሬክት ጸሓፉ። ምክንያቱ እቲ ቪድዮ ከይነውሐ፣ ኣብ ሓደ፣ ውሽጢ 45 ደቂቓ ወይ ብሰዓት ክንውድኦ ኢና። እተን ዘለዋ ነጥብታት ተዘራሪብና፣ ድሓር ምስ ተወድአ እቲ ሓሳብ እውን እንደገና ናይ ሕቶን መልሲ እውን ክንከፍት ንኽእል ኢና። ምክንያቱ እቲ ቪድዮ እንዳነውሐ እንዳበለ ሰብ ብዙሕ ስለ ዝበለ፣ እዚ ከዓ ኣገዳሲ ኣጀንዳ ስለ ዝኾነ፣ ኩሉ ኣገዳሲ እዩ። ግን እዚ ከዓ ብሕልፊ ብፅቡቅ ክርዳእ እቲ ሕብረተሰብ ስለ ዝደልዮ ማለት እዩ። ብዙሕ ሰብ ብሕማቅ ተረዲእዎ ይኸይድ ስለ ዘሎ፣ ዘይኮነ ተረዲእዎ ከይኸይድ ግልፂ ክኾነሉ፣ ንሕና ንዓድና ንህዝብና ከመይ ከም ንሓስብ ክነብርሆ ኢና እሞ፣ ቃል ንዓኻ እዩ። ትፈደል። ሕቶይ ሰሚዕካዮ ኢኻ ኦልሬዲ ማለት እዩ። እወ፣ የቐንየለይ፣ የቐንየለይ። ብጣዕሚ ወድዓዊ ኣጀንዳ ስለ ዝኾነ ያ ኣነ ኢንተረስትድ ኮይነና። ብዙሕ ኣብዚ እዚ ሓሳብ ነቕርቦ እንታይ እዩ? ከም ሓደ ውልቀ ሰብ እዚ ለሎ ኣጀንዳ ንትግራይ ከመይ እዩ ልጠቅም? ጉድኣት ተሃልይዎ እንደገና እንታይ እዩ እቲ ጉድኣቱ? ቀፃሊ ለሎ ፖቴንሻል ትሬት፣ ስግኣታት፣ ኦፖርቹኒቲ፣ ፀጋታት ተሃልየምዎ እቲ ከይዲ ምስረታ ወይም ደሞ ድሌት ንብሎ ምስረታ ሃገረ ትግራይ እንታይ እዮም ዕድላቱ? ካብኡ ሓሊፉ ከም ሓደ ሙስሊም ትግራዋይ እንደገና ብመንፅር ረብሓ ህልውና ሙስሊም ትግራዋይ እታ ትምስረት ትሕሰብ ለላ ግዝኣት እንታይ ትመስል? ለኣይ ጥቕሚ ድዩ እኒዋ ጉድኣት ኢለለ ክርእዮ ይኽእል እየ ማለት እዩ። ብክልቲኡ ከም ሓደ ትግራዋይና ከም ሓደ ሙስሊም ትግራዋይ ኣብቲ ግዝኣት እሱ ልነብር ኮይነ ማለት እዩ። ሶ ብዙሕ ግዜ ኣብዚ ነቕርቦ እንታይ እዩ? ፋክት ኢና ብዙሕ ሰብ ክርድኦ ለሎ። ድሌትና ስምዒት ካሊእ እዩ። ፋክት እንደገና ክውንነት ናቲ ንደልዮ ሳይንሳዊ ትንታነ ኣሚጥኻ ክውንነት ናዩ እንደገና ብምክንያት እዩ ክትንተን ማለት እዩ። ስለዚ ድሌት ጥራሕ ኣይኮና ንሕና ኣብዚ ክነብል ክልቲኡ ማለት እዩ። ድሌትና ካብኡ ክውንነት ኣብቲ ሪያሊቲ ተመፂና ከመይ ክትግበር፣ እንታይ ቻለንጅ እኒአዎ፣ ፖቴንሻል ትሬት ሓደጋታት እኒአዎ ልብል እዩ። ስለዚ ብኣጠቃላይ ኢን ፕሪንሲፕል ሃም ትግራይ ሃገር ክትኾን ድሌት ሃም ሓደ ትግራዋይ ነፃ ዝኾነት ትግራይ ለይደሊ የለይ ኣነለ ማለት እዩ፣ ሓዊሱ ማለት እዩ። ኖት ኦንሊ ስቴት ወይ ኢንዲፐንደንት ዝኾነት ዓርሳ ዝኸኣለት ግዝኣት ኣህጉርለ ይግባኣ እዩ ኢለ እየ ዝኣምን ብድሌት ማለት እዩ። ሃም ድሌት ተኾይኑ፣ ምክንያቱ ገና ቅድሚ ብዙሕ ሽሕ ዓመታት ኣፍሮ ኤስያቲክ ናክልተ ኮንቲነንት ናክልተ ኣህጉር ግዝኣት ሓዊሳ ሃገር ነበረት። ኣብቲ ኣንሸንት ሂስትሪ ምስ ግሪክ ሮማ ኢምፓየር ዓባይ ኢምፓየር ነበረት፣ ዳርጋ ኣህጉር ነበረት። ስለ ዝኾነ ወላ ኣህጉር ልግባኣ እያ ብዙሕ ብታሪክ ተሪእና ማለት እዩ። ግን ከዚ ኣብዚ ነቕምጦ ኣብቲ ኸዚ ለለናሉ ኣክቹዋል ወድዓዊ ኩነታት ኮይና ትግራይ ልምህናፅ ለለዎ ሃገረ ትግራይ ክንኾን ንኽእል ዶ እዩ ኸዝና ዓብዪ ሕቶ። ካብኡ ብቐደም ሰዓብ ናይ ነገራት ፍጻሜ እንደገና ህልውና ድዩ ልቐድም ወይስ ምስረታ ሃገር እዩ ልቐድም? ሃገር ክትምስርት ኣብ ከምዚ ዓይነት ኩነታት ክኾንካ እንታይ ሓደጋታት ወይ ደሞ ኣሉታዊ ተፅዕኖታት ክህልው ይኽእሉ ልብል ምርኣይ ኣገዳሲ እዩ ማለት እዩ። ስለዚ ኣብ መጀመርያ ሓደ ማሕበረሰብ ህዝብታት ልምንታይ እዮም ሃገር ናብ ባዕሎም ክምስረቱ ልደልዩ ተይልና ይስማዕ ኣሎ እዩ። እወ ይስማዕ ኣሎ፣ ፅቡቅ ይስማዕ ኣሎ፣ ነዳምፅ ኣለና። ብምንታይ ኢልና ምክንያታት እኒአዎ። ኣብ ታሪክ ተኸይድኻ ኣብ ከይዲ ሓደ ማሕበረሰብ ረብሓ መሰረት ገይሩ ፖለቲካል ኢንተረስት ናባዕሉ ሒዙ ኣብ ሓደ ግዝኣት ነይሩ ናባዕለይ ኢንተረስት እኒአኒ ካብዚ ወፂአ ኢሉ ሃገር ክጠልብ ይኽእል እዩ። ካልኣይ እቲ ፖለቲካል ማርጂናላይዜሽን ንብሎ ኣብቲ ውሽጢ ግዝኣት ልነብረሉ ተጠቃምነት ወይም ደግሞ ፖለቲካዊ ውክልና የብለይ ተደፊአ እየ ኢሉ ዝኣምን ክፋል ተኾይኑ እንደገና ኣነ ወፂአ ናብ ባዕለይ ጥቕሚ ከኽብር ይኽእል እየ ልብል ክፍጠር ይኽእል እዩ ማለት እዩ። እቲ ካሊእ ኣብ ኮንፍሊክት እዩ። ኣብ ውሽጢ ተን ግዝኣታት ፖለቲካል ኮንፍሊክት ዋር ናይ ግዝኣት ኮንፍሊክት፣ ናይ ሪሶርስ ኣጠቃቅማ ኮንፍሊክት፣ እዚ ኣብ መጨረሻ ናብ ዝተናውሐ ፕሮሎንግድ ዋር ወይ ሲቪል ዋር ኣቢሉ ኣምሪሑ the way to secession፣ ናብ ኤግዚት፣ ናብ ምግንፃል ዕድል ዝፈጥረሉ ኣጋጣሚ እኒሄ ማለት እዩ። ሳይንስ ኢና ንዝርዝር። ካብኡ እቲ ክላሽ ኦፍ ሲቪላይዜሽን፣ ኣብ ሓደ ግዝኣት ዝነብሩ ማሕበረሰብ በተሓሳስባ፣ ብእምነት፣ ብስልጣኔ እንድሕር ለይቃደዩ ኮይኖም ብስምምዕነት ዘን ግዝኣት እዚአን ብኮንፌደሬሽን ወይም ደግሞ ብዓርሰን ዝኸኣላ ግዝኣታት ተስማሚዖም ከብሉ ይኽእሉ እዮም ማለት እዩ። ለምሳሌ ፎርመር ዩጎዝላቪያ ተወሲድና፣ ዩጎዝላቪያ ቲቶ ዝበሃል ነይሩ። ኣብ ውሽጣ እቲ ዓዲ ሶሻሊስት ዝኾነ ርኢት ነይርዋ። ደሓር እተን ግዝኣታት ብኮንፌደሬሽን ንሓበራዊ ረብሓ ይነብራ ነይረን። ኣብ መጨረሻ ድሕሪ 20 ዓመት 30 ዓመት ብሓደ ምንባር ሚሎሶቪች ዝበሃል ወታደራዊ ሓይሊ ብዕብለላ ማጆሪቲ ክዕብልሉ፣ እተን ካልኦት ሰርቭስ ኸዚ ዘለዋ ቸኮዝላቫኪያ ካልኦት ካልኦት ዝበሃላ እዚአን ብተን ካልኦት ብኣብዝሓ ብሄር ክፅቀጣ ምስ ጀመራ፣ ረብሓና ይረጋገፂ ኣብዛ ፌደሬሽን፣ ኣብዛ ኮንፌደሬሽን እዚኣ። ስለዚ ኤግዚት ገይርና ወፂና ናይ ባዕልና ግዝኣት ኢና ክንፈጥር። ላብ ዝተናውሐ እርሰ በርስ ጦርነት ተኻይዱ፣ እዛ ግሬት ዩጎዝላቪያ ላብ ምብትታን ኸይዳ፣ ብዙሓት ሃገራት ፈጢራ ማለት እዩ። ሶ ከዘ ንሕና ኣብ ምንታይ ኢና እኒሄና ማለት እዩ? ኣብዚ ከምዚ ዓይነት ክሉ ኢና እኒሄና ማለት እዩ። ኣብቲ ናብ ዩጎዝላቪያ ዓይነት ማለት እዩ ተምፂእናዮ። ናብ ቅድሚት ትወስዶ ተለኹ፣ ቅድሚ ጦርነት ዝነበረ ኩነታት እንታይ ነይሩ? መብዛሕትኡ ሰብ፣ ሓደ ሓደ ግዜ ብጣዕሚ እየ ዝሓፍር፣ ፕሮፌሰር ትብሉ እዮም፣ ፕሮ ፔፐር ምባል ይሐሽ። ፕሮፌሰር ተባሂሉ ኣብ ሚድያ ቀሪቡ ሪሊ ክውንነት ዲፋክቶ፣ ለምሳሌ ፖለቲካሊ ዲፋክቶ ስቴት ዝብል ሃም ኣጀንዳ መፂኡ ነይሩ ኣብ ትግራይ። ዲፋክቶ ስቴት ሚንስ ኣንሪኮግናይዝድ ስቴት እዩ። ዓለም ኣፍልጦ ለይሃበካስ ባዕልኻስ ስቴት እየ ኮይነ ኢልካ፣ ልክዕ ሃም ታይዋን፣ ሃም ሶማሊላንድ ካልኦት ዘለዋ ማለት እዩ። ሶ እዚ እቲ ሰብ ኣብ ዕፅዋ ክኾንካ ማለት እዩ። ዲፋክቶ ማለት ምንም ሪሶርስስ ለይብልካ፣ ኢኮኖሚክ ኣብ ሊ ተቋም ለይብልካ፣ ቴሌ ለይብልካ፣ ናብ ባሕሪ በሪ ለይብልካ፣ እዚ ለይብልካስ ስኢልካ ተላዒልካስ ፖለቲካል ኮንሰምሽን ዲፋክቶ ስቴት እየ ልብል እቲ ሰብ ከምኡ ዓይነት ስነ ልቦና ሒዙ። ግን እዚ ኣብ ዕፅዋ ክኾንካ ደሓር ሓደ ዓመት ከዝለቐና ኢኻ ልሕደጎሞ ዲፋክቶ ሃም ስቴት፣ ሃም ታይዋን፣ ሃም ካልኦት ክንፀንሕ ብዙሕ ዓመት፣ ሓንቲ ዓመት ብምግቢ ባዕልኻ ኺኢልካ፣ ተቋም ለይብልካ፣ ገለ ገለ ገለ። ካብኡ እቶም ፕሮፌሰራት ተባሂሎም ኣብ ሚድያ ለቃረቡ ናብ እሳቶም ፕሮፌሽናል ኢቲክስ ለማልኦ ሪሊ ክኾን ይኽእል ድዩ፣ እንታይ ሓደጋ እኒኦ ለይኮነስ፣ እቲ ፖለቲካል ድልየት ልጠልዎ ላይክ ኣትራክት እሱ እዩ ሪፍሌክት ይገብሩ ነይሮም። ኣነ ሽዑ ብጣዕሚ ዳንጀረስ ዝኾነ ቶት እዩ ነይሩ። እቲ መንእሰይ ልቡ ክሽፍት ምናምን ዲፋክቶ ስቴት ግዛዕ ገለ ሓደጉ ግዝዑ ገለ ገለ ግን የተረድኦ እዩ ነይሩ። ኣብ ዕፅዋ ኮንካ ሃገር ኢልካ ባዕልካ ዓለም ሪኮግናይዝ ዘይገበረካ፣ ምንም ዓይነት ኢኮኖሚካሊ ሪሶርስስ ዘይብልካ ዲፐንድ ኮይንካ ኣብ ከምዚ ዓይነት ኩነታት ብሃገርነት ንባዕልኻ ፈሪጅካ ትኸዶ ብጣዕሚ ዋጋ ከም ዝኽፍል ንነግሮም ነርና። ግን ቢንግ ፕሮፌሰር እና ፕሮ ፔፐር ኢልካ ዝተዋሃበካ ሬዲሜድ ዝኾነ ፖለቲካል ኮንሳምፕሽን ፅሒፍካ መፂእካ ስለ ዲፋክቶ ምትንታን ግዛዕ ብዙሓት ካብኦም ኤክስፔክት ዘይንገብሮ ኣብ መጨረሻ ከይዱ ከይዱ እቲ ውፅኢቱ እና ዲፋክቶ ስቴት ርኢናዮ ማለት እዩ። ኣብ ኤሌክትሪክ ሽቦስ ዝተሓፀረት ኣይጥ እንጭዋ ኣብ ውሽጢ ከይትበልዕ ከይትሰቲ ኦረዲ ብዚ ኤሌክትሪክ ተሓፂራ እኒኣ። ክትወፅእ ተሞኪራ እንደገና ያው ኤሌክትሪክ ሽቦ እዩ፣ ያው ትሞትላ ማለት እዩ። ዳስ ሲምፕል ዝኾነ ኤክስፕሌሽን ዲፋክቶ እዚ እዩ። ሶ ኣንሕና ሃገር ክንምስርት ኢና ትብል ከለና ሃም ትግራዋይ ደስታ ኣይኽእሉ፣ ግን ኣብ ከይዲ ኔሽን ቢልዲንግ ሓደ ሃገር ናብ ባዕላ ቴሪቶሪ ኔሽን ክትበሃል ስቴት ክትበሃል ከይተሓልፎም ከይድታት እኒው። ኔሽን ቢልድ ክትገብር ዓርሳ ዝኸኣለት ኔሽን it's a process, not overnight። ተላዒልኺ ኣነ ሃገር ክኾን እየ ኢልኪ ስለ ዝጨራሕኺ ሃገር ይኾን እየ ኤግዚስት ዝግበር ማለት እዩ። ሓንቲ ህልዊ ጠንካራ ህልውና ውሕስ ዝኾነት ሃገር ክትፈጥር ትኾንኺ ብስርዓት ኔሽን ቢልዲንግ ፕሮሰስ ሓሊፉ እዛ ሃገር እዚኣ ዕልው ክትኾን ተኽኢላ ህዝባ ብዘላቕነት ሴፍ ተረባሕቲ ህልውኖም ውሑስ ክኾን ይኽእሉ ማለት እዩ። ሶ ናይና ካብ ስምዒት ተደፋእነት ዝተልዓለ እዩ እምበይ እቲ ኩነታት ምስ ተፈጠረ ንነዊሕ ግዜ ተዳሊናሉ፣ ብዙሕ ተቋም ዘርጊሕካ ጸኒሕካ፣ እቲ ቢሮክራሲ ኣዕሪኻ፣ ሓይሊ ሰብካ ኣጠናኺርካ፣ ንቐጻሊ ቴክኖሎጂ ዓርስኻ ትኽእለሉ ብምግቢ እዚኦም ኣዳሊኻ፣ መማረፂ ናብ ባሕሪ በሪ እዚኦም ንብዙሕ ግዜ ፕሪ ኮንዲሽን ኣማሊእኻ ጸኒሕካ ኤግዚት ክገብር እየ ካብታ ዘለኹላ ማዘር ስቴት ዝነብረላ ነበርኩ ግዝኣት ይበሃል። እዚ ግን እሱ ኢልካ ተላዒልካ ነገራት ኣብ ጦርነት ስለ ዝተልዓለ ሃገር ክኾን እየ ዝብል ብዙሕ ስምዒት እኒኦ ይርዳእኒ እዩ። ልክዕ ሃምቲ ኣብ ሰርብስ፣ ዩጎዝላቪያ፣ ካልኦት ዩክሬን ዓድታት ኣብ ታላቋ ሶቪየት ዩኒየን ነበራለ ለበልኦ ዝተኸተላሉ ካብ ምድፋእ ተደፋእነት ወይ ደግሞ ካብ ክላሽ ኦፍ ሲቪላይዜሽን ዝመፅእ ሕቶ እኒኦ እዩ። እቲ ስምዒት እዚ ይርድአኒ። ሶ እዚ ኢልና እቲ ከይዲ እዚኦም እኒኦ። ሶ ኣዝ ኤ ኔሽን ሴፍ ዝኾነት ዓርሳ ዝኸኣለት ትግራይ ቢልድ ወይ ክትነብል ተልና ሪሊ ትለሎ ወድዓዊ ኩነታት ለኣና ይሕግዘና ድዩ ወይም ደግሞ እቲ ኦፖርቹኒቲ እሱ እኒኦ ድዩ? እንታይ እዮም እቶም ፖቴንሻል ትሬት ንብሎም? ሃገር ከይንኾን ከዚ ኣብቲ ዘለኻዮ ኮንዲሽን ኮይንና ዓፅዋ ብጣዕሚ ሓለኽቲ ዝኾኑ ንቕድሚት ከይንበል ምክንያታት እኒኦ። ሓደ እንታይ እዩ? ኤግዚት ምስታ ለለናላ ከዚ ብፌደሬሽን ንነብረላ ነበርና ሃገር ማዘር ስቴት ንብላ ካብኣ ሃመ ጌርካ ኢኻ ትፍለ? ኣብ ዋር እኒኦ ዝተናውሐ ጦርነት ኣቲኻ ዲኻ ትብል? ሕገ መንግስታዊ እንትን እኒኤካ ምስኡ ስምምዕነት የድልዮ። ስለዚ እዚ ብቐሊሉ ልተዓረቕ ይኾኒ ማለት እዩ። ሓንቲ ዓድስ ካብ ግዛኣታ ክግንፀል እየ ኢልካስ እሱ ኢላ ኣይትሰደካይ ማለት እዩ። ሌት ኢት ቢ እዚ እንታይ ነብል ታይዋን ርኢና ኢና። እስካብ ከዚ ምስ ምዕራባውያን ቻይናና ታይዋን ዘሎ እንትን፣ ብተመሳሳሊ ደቡብ ሱዳን ንብዙሕ ዓመታት ካብ ሱዳን ክትግንፀል 20 ዓመት ዝኣክል ሲቪል ዎር ኣሕሊፋ መዓት እልቂት ምስ ተበለ እዩ እንትን ተገይሩ ማለት እዩ። ለዛም ብዙሕ ናይ ምዕራባዊ ጎናዊ ሓይልታት እንትን ኣለዉ። ሶ እዚ እቲ ዓብዪ ፈተና እዩ ማለት እዩ። ብስምምዕነት ዝነበረ ፌደሬሽን ፈሪሱ፣ ዌል ተኸባቢርካ ለለካ ሪሶርስስ ብስምምዕነት ትፈላለየሉ ኮንዲሽን እንተልኾን ነይሩ፣ ሶ ሴፍ ስሙዝ ዝኾነ ኤግዚት እዩ ክኾን ነይሩ ማለት እዩ። ሴፍ ቱ ሴሽን ማለት እዩ። እዚ ግን ዓብዪ እንትን እኒኦ፣ ዛትስ ዋይ ናብ ጦርነት ዝኣተናሉ ስቲል ትምትሕርፋፍ እና እዚ ሓደ ቻለንጅ እዩ። ሰብ ሃም ተጋሩ ክንሪኦ ዘለና እንድሕር ቀፂሉ እንታይ ክፍጠር ሃም ንኽእል ማለት እዩ። እቲ ካሊእ ዊዝኢን ኣፍታ ማዘር ስቴት ስሙዝ ዝኾነ ወይ ደሞ ና ቦርደር ኢሹ እኒኦ፣ ሎካል ቦርደር ኢሹ እኒኦ፣ ና ወሰን ምስ ኣምሓራ ምስ ዓፋር፣ ካብኡ ኢንተርናሽናል ና ቦርደር ኢሹ እንደገና እኒኦ። ምስ መን? ምስ ኤርትራ ሰትል ዘይኮነ ቦርደር ኢሹ እኒኦ። ምስ ሱዳን ወላ ተኸይድና ብሑመራ ጌርካ እስካብ እንታይ ክትብልዮ ንታሕቲ ራውያን ግዛዕ ገለ ወሪዱ ለሎ ልጉዲ ምናምን ኣብኡታት ለሎ ተላዒሉ ስለ ዘይፈልጥ እምበር ዓብዪ ና ቦርደር ኢሹ እኒኦ። ካሊእ ሓዲግና ዋላ ብዓብዩ ስለ ና ባድመና ዛላምበሳ እዚታት ለሎ ኢሹ፣ እዚ ኢሹ ለይፈታሕካ ሃገር ክኾን እየ ትብል እንታይ ከኸትል ይኽእል ተወሳኺ ኣብዚ ከምዚ ዓይነት ፀገም ዝብል እምነት እኒኦ። ተኻሊእ እቲ ሓንቲ ዓዲ ትፈጥር ተለኻ ናይ ሰብ ሓይሊ የድልየካ እዩ። ብጣዕሚ ስኪልድ ዝኾነ ማንፓወር የድልየካ እዩ። እታ ዓዲ ስኢላ ኣይኮነት ትህነፅ። ኔሽን ቢልድ ክትኾን ዓቕሚ ለለዎ ዝተምሃረ ሓይሊ ሰብ ገለ። እዚ እንደገና ኣብ ጦርነት እንታይ ኣጋጢሙና? ብዙሕ ሰብ ሃሊቑ ግዛዕ ገለ። ድሕሪ ኸዚ እታ ዓዲ እዚኣ ቴክኖሎጂ ንወነን ሓይሊ ሰብ እኒአዋ ድዩ? ሃንትን ካልኦት ደቡብ ኮርያ ብጣዕሚ ዝተሳኸዐለን እንትን ወይ ሲንጋፖር ኣብ ሓፂር ግዜ ትሉ ብጣዕሚ ታፍ ዝኾነ፣ ኤጁኬትድ ዝኾነ፣ ስኪልፉል ዝኾነ ናይ ሰብ ሓይሊ ስለ ዝነበረን ብሓደ ግዜ ካብቲ ዝነበረኦ እንትን ትራንስፈር ገይረን። ሶ እዚ ንሕና ክንሽከሞ ንኽእል ግራውንድ ይኾን ኢለ ኣሎ ማለት እዩ። ኣብቲ ከይዲ ምስረታ ሃገር እና ዓብዪ ቻለንጅ ክኾን ስኢልና ሃምዚ ንጭርሖ ወይ ደሞ ኣብ ውሽጥና ሃምቲ ስለሎ ድሌት ዘይኮነስ እቲ ወድዓዊ ሓቂ ፈሊጥኻ ካሊእ ኣንግል ምርኣይ ኣገዳሲ ስለ ዝኾነ እዩ። እቲ ካሊእ ቻለንጅ ዝብሎ ኣነ እንታይ እዩ? ቁጠባዊ ወይ ደግሞ ሰልፍ ሰፊሽንት ዝኾነ ኢኮኖሚ ክፃወር ዝኽእል ኢኮኖሚ ሃኒፅና ዲና? ርኢናያ ኢና። ሓንቲ ዓመት ንሕና ክንሽከሞ የኸኣልና እቲ ናይ ቁጠባ ብምግቢ ዓርስና ሳፊሽንት እንኾነሉ ከይዲ ስለለይሃነፅና ህንዱ ለኣክል ህዝብና ኣብ ምንታይ ናብ ምግቢ ፀገም ሃም ዘሎ ኣብ ሓደ ዓመት ውሽጢ ርኢናዮ ኢና ማለት እዩ። ሶ እዚ ነገር እዚ ሃገር ክኾን እየ ኦር ዲፋክቶ ስቴት ባዕልኻ ሪኮግናይዝ ገይርካ እንድሕር ቀፂልካ እንታይ ክፍጠር ይኽእል እየ ቀፃሊ? Not only this, the whole financial economic sector ዘሎ ንግዲ ካልኦት ቁጠባዊ እንትን ኢንዳስትሪ ፕሮዳክትስ ካልኦት እዚኦም ሃመ ጌርና ኢና ሬዚስት ክንገብሮ ንኽእል ዝብል ሓደ ዓብዪ ክምለስ ዘለዎ እዩ። ስኢልካ ብስምዒት ጥራሕ ካብ ድሌት ተላዒልና ክንሪኦ የብልና ዝብል እምነት እዩ። እቲ ካሊእ ሪዝን ኢንስቲቱሽናል ካፓሲቲ ወይም ደግሞ ኢንስቲቱሽናል ሴቲንግ እዩ። ቱ ኤግዚት ኣብ ውሽጥና ዘሎ ተቋማዊ ኣደረጃጀትና ዓቕሚ ልቲ ንደልዮ ባዕልና ክኢልና ከዝለቐና ይኽእል ድዩ? ለሰይ ሎካል ዝኾነ ሰርቪስስ ንሆም ግልጋሎታትና ካባና ዓቕሚ ወፃኢ ነበሩ ግልጋሎታት እኒአው። ለምሳሌ ትግራይ ኣፎርድ ለይትገብሮም ና ባንኪ ግልጋሎት፣ ና ቴሌ ግልጋሎት፣ ፕላስ ኤሌክትሪክ፣ በረራ፣ ኤርላይን ካልኦት እዚኦም መዓት ለየለዉ ማለት እዩ። እዚኦም እዮም ምስ ዓለም ኮሙኒኬት ክገብሩና ዝኽእሉ። ስለዚ እዚኦም ተቋማት እዚኦም ኢቭን ሎካል ተቋማት ተብሉ ኣለዉ። ልትንደልዮ ሃም ሃገር ሴፓሬት ኮይንና እዚ ክሽከም ዶ ይኽእል እቲ ንሓስቦ ኣለና ቻለንጅ እዩ። ምክንያቱ ርኢናዮ ኢና። እዚ ቲዮሪ ኮንኪ ልናገር ኣለኹ። ሳይንስ ምስቱ ዝሓለፈ 2 ዓመት ዘጋጠመና ቻለንጅ እና ሳይንስ ከተሓሕዝ ዝምክር ኣለኹ ማለት እዩ። እዚ ርኢናዮ ኢና። So how could it be እቲ ና ኔሽን ቢልዲንግ ፕሮሰስ ዘይሓለፍና ስኢልና ከዚ ስምዒት ተላዒልና ዲና ከዚ ካሊእ ዋጋ ክንኸፍል ዝብል ብዛ ኣንግል እዚ ክንሪኦ ስለ ዝደሊ እየ። ካብቱ ህንፀት ሃገር እቲ ካሊእ ለብሎ ሓደ ከይዲ ምስረታ ሃገር ምስረታ ስርዓት መንግስቲ ምስረታ እዩ። ብቑዕ ዝኾነ ስርዓት መንግስቲ ቢሮክራሲ እዚ ዲሞክራሲ እዚ ዝሓዘ ስርዓት እንድሕር ለይርካ ተገንፂልካ ካብቲ ነበረካዮ ዝገደደ ስርዓት ክኾን ይኽእል እዩ ማለት እዩ። ለትሰይ ሰሜን ኮርያ እና ደቡብ ኮርያ ተነፃፅር እንተለና ደቡብ ኮርያ ዲሞክራት ኮይና ሰሜን ኮርያ እንደገና ብኢኮኖሚ ዝደቀቀት ዓፋኒት ማርክሲስት ጨፍላቂት ንህዝባ ተጥሚ ንሓሳብ ፈላላይ ዘይትቕበል ዓይነት ስቴት ኮይነን ማለት እዩ። ክልተ ዓይነት ስቴት። ኣንሕና እዚ ከይዲ ዲሞክራሲ ንሓሳብ ኣፈላላይ እዚ ኣብ ሓደ ፓርቲ ጥራሕ ተንጠልጢሉ ዝመፀ ቢሮክራሲ እዚ ክሽከም ዘይኽእል ሲስተም ከይዲ ስርዓተ መንግስቲ ነይርና ማለት እዩ። ሓደ ስርዓት ኣንብላ 50 ዓመት። ሶ እንታይ ብጣዕሚ ዓፋኒ ዝኾነ ስርዓት ክፍጠር ይኽእል እዩ ከይድኻ እዚ ፕራክቲስ ዘይገበርካ ማለት እዩ። ካብቲ ዝነበሮ ሲ እንደገና ዝለዓለ ክኸውን ማለት እዩ። በይኑ እያ ግንፅለካ ኣሎ። በይኑ ወሲዱ ኣብቲ ሰማዕ ረኣይ ዘይብልካ ኣብዚ ኳስ ብዙሓት ድሌት ዘለዎ ማሕበረሰብ ስለ ዝነበሩ በይንኻ ይኮንካይ ብዙሕ እቲ ይለዓል ተይፎትየ ናብ ስርዓቱ ከይዱ ምሕደር እውን ኣብ ምስትኻል። እዚ ግን ብዙሕ ግዜ ዝፈልጦ ስነ ልቦና ዝፈልጦ ህዝቢ ከይዱ ብቐሊሉ ባዕሉ ኮንትሮል ገይሩ መሓውሩ ብዙሕ ዓመታት ሒዝዎ ዝፀንሐ ቢሮክራሲ እኒኦ። እዚ ለይበጠስካ፣ እዚ ለየስተኻኸልካ፣ መልቲ ፓርቲ ሲስተም ለይሃነፅካ ብቐጥታ መን እዩ ደሓር እቲ ከይዲ ስርዓተ መንግስቲ እዚ ከቐፅሎ ዝብል ምስ ተቋማቱ፣ ሲቪል ማሕበረሰብ ተቋማት፣ ናይ ዲሞክራሲ ተቋማት፣ ህዝባዊ ተቋማት፣ ፓብሊክ ሰርቪስ ተቋማት እዚአን ሓራ ኮይነን ህዝቢ ብቲ ዝደለዮ ነፃነት ከገልግለኡ ንኽእላ ተቋማት እኒአዋና ዶ ልብል ሓደ ዓብዪ እሹ እዩ ማለት እዩ። እቲ ካሊእ ዓብዪ እንትን እቲ the most hallmark challenge ዝበሃል ኢንተርናሽናል ሪኮግኒሽን እዩ ማለት እዩ። እቲ ናይ ዓለም ማሕበረሰብ ሃገር ክልተ ኬዝ እኒኦ። ዌል፣ ውሽጣዊ ኢሹ ሃገር ክትኾን ውሽጣዊ ስምምዕነትካ ምስታ ማዘር ስቴት ንብላ ምስኣ ዘለካ ብሰላማዊ መንገዲ ክፍታሕ ይኽእል እዩ፣ ናይካ ድሌት ዘሎ ኮይኑ። እቲ ዋና ሃገር ክትኾን ኣብ ዓለምና በተለይ ኣብ ኣፍሪካ እቲ ዓብዪ ሕማም ርእሲ ንካሊእ ዘይተደለየ ፖለቲካል ማሕበራዊ ቀውሲ ለልዕል ግን UN ሃም UN ንዓለም ማሕበረሰብ ሪኮግናይዝ ኣፍልጦ ሂቡካ ሃገር ክትኾን ኢኻ፣ ናዮም ድሌት ናዮም እንታይ እኒኦ ናሽናል ኢንተረስቶም ዝተማልእ ግዝኣት እያ ትመፅእ ዘላ ወይስ ሓደጋ ትፈጥር ግዝኣት እያ ትመፅእ ዘላ ኣፍልጦ ተሂብና እያ ትብል ልብል። እሳቶም እውን ናይ ባዕሎም ረብሓ እዮም መጀመርታ ናይ ባዕሎም ረብሓ እዮም ማለት እዩ። ሌትስ ሰይ ንኣሜሪካ እሹ ተወሲድና ንሕና ኣሜሪካ ኣብ ሆርን ኣፍሪካ ኣብ ዘሎ ጂኦፖለቲክስ ኣሬና ትግራይ ሃገር ኮይና ክትወፅእ ኣይትደሊ። ራዘር ካብ ኢትዮጵያ ትደልዮ ናሽናል ኢንተረስታ እያ ተቐድም እምበይ ናተጋሩ ሃገር ምዃን ኣይኮነች ተቐድም። ርኢናዮ ኢና ማለት እዩ። ፋክት ይናገር ኣለኹ። ንምንታይ እቲ ነበረ ተፅዕኖ ኣብ ዲፕሎማሲ ዝበፅሕ ነበረ፣ ኢኮኖሚካሊ ካልኦት ካልኦት። ሶ ኖት ኦንሊ ዛት ሃገር እየ ኢልካ ባዕልኻ እቲ ዓለም እንድሕር ሪኮግናይዝ እንድሕር ዘይገረካ እንደገና ዓለም ካብ ዓለም ዝተገለለ ግዝኣት ትኾን ኢኻ ማለት እዩ። ቅድሚያ እሞ ቅድሚ ምምላእኻ ሓንቲ ክውስኸልካ ዝደሊ ሲ ኣብ ሰዓት እዚ ሲ ዳርጋ ብምሉኡ ትግራዋይ ሲ ኢትዮጵያዊ ስቲል ኢትዮጵያ ኣብ ትግራይ ክልል ከም ዘላ ኢትዮጵያዊ ምዃኑ ረሲዑ ሲ በቃ እስኻ ኢትዮጵያ ተልዒልካ ወይ ናይ ኢትዮጵያ ተተዛሪብካ ወይ ገለ በቃ ወንጀል ኮይኑ ድሮ ማለት ሲ ከመይ ጌርካ ናይ ኢትዮጵያ ተልዕል? ንሕና እኮ ጋና ዓመትን ገለን ኢና ሕጂ እዛ ጦርነት እምበር ዘለኣለም ካብ ጥንቲ ጀሚሩስ ከም ትግራዋይ ኢትዮጵያዊ ዝብል ከም ትግራዋይ ኢትዮጵያዊ ክኸውን ዝደሊ ይነበረን። ሕጂ ናብኡ እውን እሞ ከምፀአኪ ደልየ። ያ፣ ኦኬ። ምስኣ ድማ እንታይ ተተሓዘለይ ደልየ ምስለካ? እኮ እንታይ ልብል ኣለኹ? እወ። እዚኦም፣ ሓንሳብ፣ ሓንሳብ ደቂቓ። ቅድሚኣ ድማ ከተተሓዘለይ ዝደሊ፣ ንሕና ኣብቲ ዴሞንስትሬሽን ወፂኡ ቅድሚ ሕጂ፣ ህወሓት ብህዝቢ ትግራይ ተመሪሓ፣ እንታይ እዩ ዝበሃል ኣምፃለይ? ተመሪፃ እያ። ተመሪፃ። ስለ ዝኾነ ንዓ ምለሱልና ኢሉ እዩ እዚ ኩሉ ዲያስፖራ ዘሎ ነዚ ከምዚ ሕጂ ዝኸውን ዘሎ ሲ፣ ዓቢ ግደ ተፃዊቱ ማለት እዩ። ስለዚ እዚ ሲ ነቲ ህዝቢ ሲ፣ ጉድኣት ኣብፂሑሉ ዶ ድዩ ወላስ፣ ጠቐምቲ ንሕና ከይተፈለጠና ከይተረደእና ነቲ ህዝቢ ጠቒምናዮ ዲና ጎዲእናዮስ እዚታት ምስኡ ተተሓዘለይ ትኽኢልካ? እሱ ላው ክመፅእ ማሕበራዊ እንትኑ ላው። እስካብ ኸዚ ንዝርዝሮም ኣለና እንታይ ኢና? ንሕና ሃም ድሌት ባዕልና ሃምኡ ኢልና ኣዊጅና እኒኤና። ወይም ደግሞ ድሌትና ሃገር ክንኾን ኢና ኢልና እኒኤና። ግን እቲ ፋክት ግን ነንዶ ሃገር ዲፋክቶ ኢልና ሓንቲ ዓመት ተይፀናሕና እንታይ ኮይንና ርኢናዮ ማለት እዩ። ካብኡ እንደገና ፉሊ ባዕላ ዲክለርድ ዝገበረት፣ ላዕላዊት ግዝኣት ሶቨሪን ስቴት ክትፈጥር እንደገና እዚኦም ኔሽን ቢልዲንግ ፕሮሰስ ሓሊፉ እዩ ከማልእ ዘለዎ። እንድሕር እዚኦም ለየመልኣ ግን ባይ ዲፎልት ኣይልኾን ኣሎ፣ ኢምፖሲብል ይኾን ኣሎ ማለት እዩ። ሚሽን ኢምፖሲብል። ሶ ኢንተርናሽናል ሪኮግኒሽን ስቕ ኢሉ ዝረአ ክኾነ ማለት እዩ። ዓለም ሪኮግናይዝ እንድሕር ለይገይርኪ፣ ኣብ UN ሃም ሃገር ኣፍልጦ እንድሕር ለይሂብኪ፣ ምስ መን ዓለም ኢኺ ንግዲ ትቀያየሪ? ምስ መን ዓዲ ኣፍልጦ ትህብኪ ዲፕሎማሲ? ምስ መን ዓዲ ኢኺ ሓገዝ ክትረክቢ? ካብ መን ዓዲ ኢኺ ሓገዝ ክትረክቢ? ተገንፂልኺ ሃምዛ ኸዚ ለለናያ ኣብ ዕፅዋ በይንኺ ባዕልኺ መዝሙርኺ ንባዕልኺ ማለት እዩ። ሃገራዊ ልብል መዝሙርስ ዓለም ኣይፈልጠክን ማለት እዩ። እዚ ከመይ ሶማሊያላንድ ማለት እዩ። እንዳ ምሶም እኒኦ ኣድቫንቴጅ እኒኦ። ምሶም፣ ወደብ ስለለለዎም መዓት ሃገራት ክጥቀማሎም፣ ኣሜሪካ፣ ቱርኪ፣ ካልኦት ሃገራት ዘና ኣብኡ ገልፍ ስቴት ለለዋ ምናምን እንዳም፣ ኣክሰስ ምስ ዓለም ወላ ብሕገ ወጥ ይኹን ይጋነዩ እዮም ማለት እዩ። ኣንሕና ግን we are land locked ላው ክመፀ እያ። ስለዚ እንታይ ኢሉ ኣለኹ? ዓለም ኣብዚ ዓብዪ ተፅዕኖ እኒኦ። ሃም ተጋሩ ካብ ሃገር ክንኾን ድቕስቁስ ኢልና ብደገ ኮይኖም ሓጊዞም፣ ዝተነውሐ ጦርነት ተኻይዱ ተዳኺምና ምናምን ኢድና ሂብና ክነብል እዩ ድለሎ ኢንተረስት ማለት እዩ። እዚ ክቕብል እኒኦ። እንታይ ማለት ምዃኑ ትርጉም ክርድኦ እኒኦ። ናይ ኣሜሪካ ኢንተረስት ኣብ ትግራይ እንታይ እዩ? ኣብ ሬድ ሲ ዘለዋ ኢንተረስት እንታይ እዩ? ማንም ሰብ ክርድኦ ክኽእል እኒኦ ማለት እዩ። ስለዚ ከስዕበልና ዝኽእል ብድሕሪኡ ሓደጋ ስለዘለዎ እየ እዚ ክረአ ኢለ ዝሓስቡ ማለት እዩ። ካሊእ እቲ ኣብ ሆርን ኣፍሪካ ዘለዎ ጂኦፖለቲካል ሲቹዌሽን እዩ። ሆርን ኣፍሪካ ናቹራሊ ፖለቲካሊ ኣንስታብላይዝድ ዝኾነ ጂኦፖለቲክስ እንትን ዘለዎ ዞባ እዩ ማለት እዩ። በዚ ሚድል ኢስት እኒኦ፣ በዚ ዓለምና ልዕሊ 50 ፐርሰንት ናይ ንግዲ ይኹን እንትን ዝሓልፈሉ ሬድ ሲ ይኹን ባህሪ እንታይ ክትብልዮ ጋዛ ሰርጥ ምስ እንትን እኒኦ፣ ናይ ሶማሊ ኢሹ እኒኦ፣ ናይ ሱዳን ኢሹ ኣንስቴብል እኒኦ፣ ናይ ኤርትራ ጉዳይ እኒኦ። ኣብዚ ዞባ እዚ ቅድሚ ኸዚ ክልተ ሓይሊ ኢኺ ክትርኢ ነይርኺ። ዝኾነ ሓይልታት ኦር ምዕራባዊ ወይ ምብራቃዊ ሓይሊ ትብልዮም ኢንተረስት ነይሮም። ኸዚ ግን ኣሜሪካ ንባዕላ ኢንተረስት እኒዋ፣ ፈረንሳይ ንባዕላ ኢንተረስት እኒዋ፣ ጀርመን ንባዕላ ኢንተረስት እኒዋ፣ ዘን ገልፍ ስቴት ንብለን ዱባይ ንባዕላ ኢንተረስት እኒዋ ኣብዚ ቀይ ባሕሪ። ሩስያ ኸዚ ኣብ ቀረባ እቲ ናይ ቀይ ባሕሪ ጂኦፖለቲክስ ኣድቫንቴጅ ንምውሳድ ኣብ ኤርትራ ትገብሮ ዘላ ምንቅስቃስ ሃም ንሪኦ ኣለና እዩ። ናብ ቱርኪ ናብ ባዕላ ኢንተረስት እኒዋ። መዓት ቻይና ኢቭን ናብ ባዕላ ኢንተረስት እኒዋ ኣብ ጅቡቲ። እሱ ኢልኺ ትሪኦ ተለኺ ሲ ኣብቲ ናይ ቅድሚ ኸዚ ናይ ኣሜሪካ ብብሎክ ወይ ናይ ራሻ ኢልኺ ተቕምጥዮ ናይ ክልተ ሓይሊ ይኹን መዓት ሓይልታት ናይ ባዕሎም ፖለቲካ ኢንተረስት፣ ኢኮኖሚክ ኢንተረስት፣ ሪሊጅን ኢንተረስት ኢንተርዌቨን ክገብሮ ዝኽእል ፋርዘር ካብ ዝነበሮ ኣንስቴቢሊቲ ሞር ናብ ኣንስታብላይዝድ ዝኾነ ሪጅን ክቕይር ዝኽእል ፖለቲካል ሓይሊ ናይ ደገ ኢድ ኣታውነት ዘለዎ ዞባ እዩ እዚ ማለት እዩ። ሶ ኣብዚ ዞባ እዚ ኮንኪ ኣሜሪካ ኣብ ሱዳን ዝገበረትዎ ናይ መንግስቲ መቐለ ተኸላ ርኢኽዮ እያ። ፉሊ ናይ ኣሜሪካ ስራሕ እዩ ኣብ ሱዳን ኣልበሽር። ኣብ ሶማልያ ዝነበረ መረፃ ርኢኽዮ እየ። ሃመ ገይራ ኣሜሪካ ዓብሊላ ሃም ለምፀቱ ናብ ናይ ባዕላ ኢንተረስት ማለት እዩ። ኣብ ኢትዮጵያ ናይ ኣሜሪካ ኢድ ኣታውነት ኣብ ናይ ትግራይና ኢትዮጵያ ዘሎ ጦርነት ርኢኽዮ እየ ማለት እዩ። ቀሊል እንትን ይኾነ። ኸዚ ኣብ ቀይ ባሕሪ ወይ ኣብ ኤርትራ ኣሜሪካ እንታይ ትሓስብላ እንግዲህ ፖለቲክስ ንርድኦ ክሓድገሉ ዓርሱ ዝኸኣለ ኣጀንዳ ስለለኹ። ሶ ኣብዚ ኩሉ እዚ ኾንኺ ሃገር ክትፈጥሪ እቶም እዚኦም ሓይልታት እዚኦም ኣፍልጦ ይወስዶ እዩ። ብስሩ ኸ ኣብ ዕግርግር ዘሎ ስቴብላይዝ ዘይኮነ ናቹራሊ ዞን ኮይንካ ኸዚ ኢሚድየት ሴሽን ንብሎ ብቐጥታ ወፂአ ኤግዚት ገይረ ካብታ ግዝኣት ሓደ ዓርሱ ዝኸኣለ ስቴት ክፈጥር እየ ኢልኺ ብጣዕሚ ዓብዪ ሓደጋ እዩ እኒኦ። ዓብዪ ክረአ ዘለዎ ማለት እዩ። ኖት ኦንሊ ሎካል ኣብዚ ዘሎ ቦርደር ኢሹ፣ the whole as a region ብጣዕሚ ተኳሳሒ ዝኾኑ ዞን እዩ። ሶ ሃመ ጌርና ኢና ንውፅእ ልብል ምሕሳብ የድሊ። እቲ ካሊእ ሪዝን ኣነ ኣብዚ ክረአ እኒኦ ኢለ ዝኣምነሉ ላንድ ሎክድነስ እዩ ወይም ደግሞ ኣክሰስ ናብ ባሕሪ በሪ የብልናይ። ቅድም ኢልና ተናኺፍናዮ ነርና። ኢንኬዝ እኳ ንሕና ሚሊተሪ እንትን እኒኤና እዩ ኢልካ ፈኪርካ ንዝተወሰነ ነዊሕ ግዜ ለየዛልቐኪ ተተላዒልኺ ላንድ ሎክድ ኢና። ሃምተን ባዕለን ብሓይለን ዓንቶ ፑንትላንድ፣ ሶማሊላንድ፣ ታይዋን ግዛዕ ዝበልናየን ኣብ ባሕሪ ኣፍ ስለለለዋ እሳተን ሕገወጥ ብልኾነ ምስ ዓለም ይጋነያ ኣለዋ እየን። ሰብ ንባዕሉ ክብል ወታደራዊ፣ ኢኮኖሚያዊ፣ ምግቢ፣ ካሊእ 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 ሎጂስቲክ የግንያ እየን፣ ኣክሰስ እየን። ዌል ብወሎ ዝተፈጠረ ምስ ዓፋር ለለና ኮንዲሽን፣ ብምዕራብ ትግራይ ለሎ ኮንዲሽን፣ ምስ ኤርትራ ለለና ኮንዲሽን እዚ ርኢኺ ፕላስ እንደገና ላንድ ሎክድ ኣብ ቀረባኺ ብቐሊሉ ናብ ባሕሪ ኣክሰስ ትገብርሉ ትኽእሉ ኣክሰስ ቱ ሲ የብልናይ። ስለዚ እዚ ሽኢል ክተላዒልኺ ባዕለይ ኣዝ ጊቭን ስቴት ዲፋክቶ ስቴት እየ ኢልኺ እንድሕር ኣዊጅኺ ሃመ ገይርኺ ክትብድሆ ክትፍንፅሕዮ። ኖት ኦንሊ ተውእሎ ኣሎ ሎካል ጦርነት ግዛዕ ገለ ስለለዓብለልክዮ ግዛዕ ይኹን። ብዲፕሎማሲ ተሸኒፍና ኢና ኣብዚ ጦርነት ተሸኒፉ እንድሕር ብዲፕሎማሲ ተሸኒፉ ዓለም ኣፍልጦ እንድሕር ለይሃበኪ መን እዩ ተሸኒፉ? ንስኺ። እቲ ዋጋ ለኸፈልክዮ ኣብ መጨረሻ ከይዱ ከይዱ ዲፕሎማቲክ ዝኾነ ውፅኢት እንድሕር ለየምፅእሉ ዓለም ያው ክሒድኪ ኣይፈልጥ ይብለኪ። ሶ ፊቸር ዓብዪ ሓደጋ እኒኦ ማለት እዩ። ሶ ንሕና ኸዚ ህዝቢ ምድሓን ይቕድም ኢና እየ። መን እዩ ዝቕድም? ብፕሪዮሪቲ ኣንፃር መንግስቲ ዲኻ ተድሕን ህዝቢ ኢኻ ተድሕን ኣለካ ተዓንቶ ለልዕልክዮ ማለት እዩ። ወይ መንግስትና ህዝባዊ መንግስታዊ ቅቡልነት ና ሌጂቲሜሲ ጉዳይ ይኾን ከዚ ኣነ እንትን ደብለኒ ወይ መንግስቲ ተመሊሱ ወይ ላብ ዝነበሮ እሺ ድሕሪኡ ኸ ህዝቢ ና ህዝቢ ህልውና ኸ ተመሊሱ ድብል ኢላ ይኣምን ሓደ ትግራዋይ። ምክንያቱ እቲ መንግስቲ መን ይፈጢርዎ? ህዝቢ ይፈጢርዎ። ናጋ እንደገና እቲ ህዝቢ መንግስቲ ክፈጥር ይኽእል እዩ ዝመስሎ መንግስቲ። ህዝቢ እንድሕር ለየለ ኣብ ሓንቲ ግዝኣት ፖፑሌሽን ቴሪቶሪ ምናምን ይብል ሓንቲ ስቴት ሃም ስቴት መጀመርያ ደው ከብላ ንኽእል ማለት እዩ። ድሓሪ መንግስቲ ዝመፅእ እዚ ከመሓድር ማለት እዩ። እቲ ግዝኣቲ እቲ ህዝቢ ኣቀናጅዩ ኢንተረስቱ ሓልዩ ከመሓድር ንሓንቲ ስቴት ፎርሜሽን እንታይ እዩ ዝብል ስቴት መንግስቲ ይመፅእ እዩ ማለት እዩ። ሃም ሳልሳይ ግብኣት መጀመርያ ኤግዚስት ዝገብር ግን ፖፑሌሽን ተሃልዩ ፖፑሌሽን እዚ ቴሪቶሪ ግዝኣት ዓርሱ ዝኸኣለ። ሶ ኣነ ሃም ህዝቢ መንግስቲ ላብ ንቡር ተመሊሱ ግዛዕ ገለ እዚ ኣይወሓጠለ የሎ። ምክንያቱ ንህዝቢ ህልውና ኢንተረስት ውሕስ ክኾን ዘለዎ እየ ባህሊ እየ። ካብኡ እቲ መንግስቲ ላብ ቦትኡ ተመሊሱ እንታይ እዩ ሰሪሕሉ እቲ ህዝቢ እዚ እንታይ እዩ ውሕስ ገይርዎ? እቲ ህዝቢ እዩ እቲ መንግስቲ ውሕስ ገይርዎ ዋጋ ከፊሉ ካብ በረኻ ላብ ወንበሩ ኣምፂእዎ እምበይ ላብ ድሕሪ ላብ ወንበሩ ምስ መፀ ናቲ ህዝቢ ረብሓ ህልውና ኣረጋጊፁ ድዩ ልብል እዩ ክምለስ ዘለዎ ይመስለኒ ማለት እዩ። ቅድሚኡ ከዓ ንበለ ቅድሚኡ ሲ እቲ ሓላፍነት ብመንግስቲ ዝነበረ ኣብ ንህዝቢ ትግራይ ኣብዚ ሓደጋ ዘብፅሖ ዘእተወ እውን በቲ ናሃቱ ውሳነታት ዝገበሮ ማለት እዩ። በቲ ተፈላለየ ውሳነ ናይ ሚሊታሪ ይኹን ወላ ናይ ኣብ ጎኑ ፀላኢ ዝነበረ ኤርትራ ንዑ እውን ዘይምዝግጃው ንህዝቢ እውን ዘይምባል እቲ ኣካል መፂኡ ዝነበረ ካብ ኤርትራ እውን ብዙሕ ናይ ሰራዊት ዓብዪ ኣጀንዳ እኒአዎ እዩ እምበይ ብዙሕ ግዜ ኣነ ልገረመኪ ብዙሕ ግዜ ነልዕሎ ነበርና ናይ ኤርትራ ጉዳይ ተልዕሎም ተለኽ መስሐቂ እዩ። እቲ ውፅእ ዝበለ እስላማዊ ፅላኣቶም ትገልፅሉ ተለኹ መሕፈሪ ዋጋ ክፊልዎም እንዲሃም ዋጋ ምኽፋል ናይ ኤርትራ ጉዳይ ንምንታይ ኢኹም ሓይሊ ዝሃለወኩም ኣብ ቀርኒ ኣፍሪካ እንደገና ብጣዕሚ ልሃም ትግራዋይ ዓብዪ ጂኦፖለቲካል ኣድቫንቴጅ ክንወስደሉ ንኽእል ዝሃለየ ንኣሜሪካ ሚን ንኤርትራ ፖለቲክስ ንምንታይ ኢኹም ዘይትቐይርዎ ምናምን ገለ ኣይ ኢሳያስ ካብ ስርዓቱ ተተኣሊ ቀሊል እኮ እዩ ግዛዕ ንዓዮ ግን ኢሳያስ ካብ ስርዓቱ ተቢልና በርግፅ ኣብ ኣፍሪካ ከምኡ ዓይነት ፀላኢ የብልና ይብሎ ግን ኢሳያስ ካብ ቀንዲ ኣፍሪካ ተልዒልናዮ ካብቲ ሓይሉ ካብቲ ዓዲ ተተላዒሉ እስላማዊ ሓይልታት እዮም ክመፁ። ኣነ ኩሉ ግዜ ከምኡ እየ ዝብል እታ ፀገሞም እታ ፖለቲካ ካብ ናይ ቀደም ዝነበረ ሽግር ማለት እዩ። እዚ ዓበይቲ ሰባት እዮም ለዋግዕኒ እኮ እዚ ኣነ ዝሓቶም እንደ እና ብጣዕሚ እየ ክትሓፍር ዌል ሙስሊም ልከይነግስ ትግራይ ዋጋ ከፊላ ማለት ባይ ዲፎልት ሙስሊም ይኾንሉ እቲ ዝኸፍአ ፀላኢኦም ማለት እዩ። ከምዚ ዓይነት ራብሽ ዝኾነ ፖይዝን ፖለቲካ እዮም ለራምዱ ነይሮም። ኣብ መጨረሻ ንባዕሎም ለተበሊዖም ነዚ ህዝብና ኣብሊዖምዎ ማለት እዩ። ስለዚ ብፕራዮሪቲ ኣንፃር ሴፍ ኤግዚት ተተኻኢሉ ተስማሚዕኻ ካልሆነ ግን ኣነ እንታይ እየ ናይ ኣቋም ግን ንሓደ ኣብ ከይዲ ህንፀት ሃገር ምስረታ ሃገር ወይም ደሞ ዓርሳ ዝኸኣለት ግዝኣት መጀመርያ ሰርቫይቫል እዩ ዝቕድም ማለት እዩ። ህልውና እዩ ዝቕድም። ስለዚ ኸዚ ህዝቢ ንህዝብና ሃመይ ገይሩ ካብቲ ለሎ ክወፅእ እኒኦ ልብል ፕሮጀክት ኣብ ከምዚ ዓይነት ፕሮጀክት መፍትሒ እዩ ክውጋዕ ዘለዎ እምበይ ገና ድሕሪ 20 ዓመት ዲኻ ድሕሪ 10 ዓመት ዲኻ ትፍፅሞ ዘይተሓሰበ ስለ ሃገር ኢና ልብል ሳይኮሎጂካል ሜክኣፕ ኣሉ ብጣዕሚ ሓደገኛ ዝመስለኒ። እዎ ግን ኣይተሓዘለይ ግን ኩሉ ሰብ እኮ ሕጂ በቃ ሓደ ነገር መፂኡ ሲ ድሕሪ ወርሒ ድሕሪ 2 ወርሒ እኮ ሃገር ኮይና ትግራይ ክትበሃል እኮ ይፅበ ዘሎ። እኮ ሃገር ክትኾን እንታይ ከተማልእ እኒኦ ኣርኢና እዩ ሓቀይ። ክንደይ ዓመት ፕሮሰስ ሓሊፋ ክትኾን እንደገና ርኢናዮ። ድሓር እኮ ኣነ ውሳኔ እኮ ለባዕሎም ይክቡም። ብፕራይቬት ኣንጻር ግን ኣነ ሃም ሓደ እንትን ና ህዝበይ ህልውና እዩ ለቐድም። ቱ ፋክት ለሱ እዩ ሰርቫይቫል ኦፍ ዘ ፊተስት ልቐድም። ኸዚ ኣብ ከምዚ ዓይነት ፅንተት ትኸውንካ ስለ ሃገር ትውግዐሉ እንትን ይኹነይ። እሞ ክሓተካ እሞ ጥያቄ፣ ንምንታይ ደኣ ደብረፅዮን ወፂኡ ኩሉ ግዜ ዓርሰ ውሳነ፣ ዓርሰ ውሳነ፣ እዚኣ ፌደሬሽን ድዩ ወላ እንታይ እያ ትርጉማ? እሳ እንታይ እያ ትርጉማ ኩሉ ግዜ ከምኡ ዝብለና ወፂኡ? ውሳነ፣ ዓርሰ ውሳነ ብዙሕ ቅርንጫፍ እዩ እኒኦ ማለት እዩ። ዓርሰ ውሳነ ትበሃል ተሎ መን ይወስን እዩ ክበሃል፣ ህዝቢ ይወስን እዩ ክበሃል። ድሓር እዚ ፊጢ ጢጢ ዶ ጠፊእና ድዩ ልበላ? ኣነ ልውይ እኮ እንታይ እየ ልመሲልኪ፣ እዞም ኣሕዋተይ እንታይ ከረድኦም ደሊ መሲልኪ ኡስታዛ? ፋክት ነግረኩም። ሪሊ ኣነ ኸዚ ትግራይ ሃገር ትኾን እያ፣ ዋጋ ተኸፊሉ እንዲ፣ ግን I'm sorry to say that፣ ግን ኸዚ ለሎ ኣብ ኢትዮጵያ ፖለቲክስ ለሎ ንኸይዲ ና ሰላም ረእይዎ ምናምን ሃገር ትኾን ድያ ትግራይ ኢልኩም ኸዚ ከይትሓስብዎ። ስለ ንህዝብና ነውግዕ ልውለኹ ልኡ እዩ። ካልኣይ ዓርሰ ውሳነ ማለት እንታይ ማለት እዩ? ህዝቢ ይወስን፣ ሪፈረንደም እንድዩ። ድሓር ህዝቢ ኸዚ እንታይ ኢሉ ንገር ኣሎ? ሃገር ልበሃል ብስሩ ብሚድያ ለግዛዕ ደርፊ ከይትደርፉ። ድሓር ልቲ ህዝቢ እስካብ ላፍቲ ኣርሚ ወሪዱ ልተዋሃበ እንታይ እዩ? ምስ ህዝብታት ኢትዮጵያ ኢና እኒኦ ሓድነት፣ ኣብ ሓፂናዊ ሓድነት ግዛዕ ገለ ልብላ እንደገና ይመፅእ ኣለዋ። ኸዚ ቅልቅል ይብል ኣለዋ። ፋክ ኣነ ይደልዮ እየ እዚ ሃም ሓደ እንትን ናብ ባዕለይ ኢንተረስት እዩ። ምክንያቱ ለይኾን ስለ ዝኾነ እቲ ህዝቢ ደሓር ግን ንምንታይ ኣታሊሎምና? ንምንታይ ንታለል? ንሕና ሲ እንታይ ገበርና ዘታለሉና? ልውይ ቱራብሽ ፖለቲክስ ልብሎ ኣነ ልውይ። ምክንያቱ ብፋክት ኸዚ ሃገር ትኾን ድያ ልብል እምነት ጥዒና ለለዎ ይኾን እዩ። ምክንያቱ ስለለይ ትኾን ላብ ሓፂር ግዜ ልውይ ኣብቲ ህልውና ነድብ፣ ግን እቲ ህዝቢ ሕቶ ከልዕል እዩ። ዌል እንድሕር ከይዱ ከይዱ እንድሕር ብፌደሬሽን ንቕፅል ኮይና ሃምታ ለለናያ ሎማዓንቲ እኮ በጀት ፀዲቑ እኒኦ ልትግራይ ለና 2015 ሪእኽዮ ዲኺ? ኣኻ ፀዲቑ ምሽ? እዎ ማለት እዩ። እሞ እዚ ሕጂ ናይቲ ንንገረሉ መርድእ ንንገረሉ ምልክት እዩ ማለት እዩ ባጀት ምውፃእ። እወ እቶም ምልክታት ላርአናዮም ምኻድ ለፅቡቕ ስለዝኾነ ብሓደ ግዜ ድብዖ ንሕና ንቐደም ቅድሚኡ ተረዲእና ኣለና። ኤኒወይ ነቲ ካልእ ዘይኣምን ግን ይፀበ። እሺ። ችግር የብሉ። ኣነ እቲ ከይዲ ናብ ባዕለይ ግላዊ ሓሳበይ እንደ ለቐምጥ ኣለኹ፣ ኣብ ከይዲ እንደገና ንሪኦ ኢና። ሶ ዓርሰ ውሳነ ትበሃል ተሎ ኣይዘር እቲ ሕገ መንግስቲ ለቐመጦ ሃምታ ነበረታ ብፌደሬሽን ኣካል ኮይነ ክነብር እየ፣ ግን እዚ እዚ ይማለአለይ ቅድመ ሁኔታ እንደወደመ ክሓስብ እዚ ክብል ይኽእል እዩ። ካልኣይ ብኮንፌደሬሽን ልክዕ ከምቲ ቅድሚ ከዚ ኤርትራ ነበረቶ ማለት እዩ። ኣካል ኢትዮጵያ ኮይና ምሕደራ ጥራሕ ናባዕላ ብካሊእ ኢኮኖሚካሊ ገለ ናይ ንግዲ ግንኙነት ገለ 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 ትብልዮም ሪሶርስስ መኣድና ምጥቃም ገለ ምናምን እዚ ኣምተን ዩኬ ለለዋ ዌልስ ግዛዕ ገለ ንብለን ኣካል ግሬት ብሪቴን ኮይነ ወይም ደግሞ ብቐሊሉ ኮንፌደሬሽን ነበረቱ ብሃይለ ስላሴ ኤርትራ ነበረቱ ከይዲ ማለት እዩ። ያው ሪኢኽያ ኤርትራ ማለት ሃም ሓደ ክልል ኮይና ኣብ ኮንፌደሬሽን ኢትዮጵያ ፓርት ኦፍ ኢትዮጵያ እያ ነይራ። ዞኒ ዓርሰ ምሕደራ ናይ ባዕላ ነይርዋ ማለት እዩ። ባዕላ የመሓድራ። እቲ ማእኸላይ መንግስቲ ጥራሕ እዩ ፖለቲካል ኢንተረስቱ ክፅዕና ሰብ መሪፁ ክሾመላ ምናምን ለይኽእል። ዘረሽቲ ግን ሃምቲ ነበሮ እዩ ዝቕፅል ማለት እዩ። ሳልሳይ ኤግዚት ኢንዲፐንደንስ ስቴት ማለት እዩ፣ ነፃ ሃገር። እዚ እንደገና ሪፈረንደም እዩ። ዓንቀፅ 39 ኣብቲ ሕገ መንግስቲ ክፀንሕ ድዩ ክመሓየሽ እዩ እስካብ ንውስን ንሪኦ ኢና ኣብ ከይዲ ማለት እዩ። ግን ከም ሎጂክ ግን እቲ ዓርሰ ውሳነ ዝበሃል ካብዚኦም ሰለስቲኦም ወፃኢ ክኾነ ይኽእል እዩ ማለት እዩ። ስለዚ ከይዱ ከይዱ ተተባሃለ እኳስ ሓዱሽ ነገር ፖለቲካል ዳይናሚክስ ተፈጢሩ ኣብ ኢትዮጵያ ተልና እኳስ ዌል ትግራይ ሃገር እያ ክትኾን እያ ኢምፖሲብል። ብዝለቕመጥክዎ ሪዝን ኦንሊ ኮንፌዴሬሽን ትልቐለለ እዩ። እሱ ለ ብዙሕ ግዜ ትልዓነወ ካሓይ ምናምን ላብ ንቡር ክምለስ ገለ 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 ኣብ መጨረሻ ና ህዝቢ ኣነ ልመስለኒ ፖለቲካ ጌም ትለሎ ውድብ ህዝቢ ስለለየዋፅኦ ላብ ብጣዕሚ ዝተናውሐ ጦርነት ከይዲ ካለ ምንም ትርፊ ስለለይብሉ ወይ ዓርሰ ውሳነ ገይሩ ዝተወሰነ ግዜ ኣካል ኢትዮጵያ ሃምቲ ነበሮ ኮይኑ ዝፀንሕ ይመስለኒ ሃምቲ ዝረአ ኣሎ። ኢንኬዝ ኣብ ከይዲ ግን ና ዲፋክቶ ለይኮነ ንዓውዳት ስቴት ሃምቱ ካድረታት ኣብ ቲቪ ላወፁ ቅድሚ ጦርነት ልብልዎ ነበሩስ ክሊር ዝኾነ ኣንፈቱ ዝተነፀረ ኣምተን ተቃወምቲ ውድባት ለቐመጥዎ ሳልሳይ ወያነ ባይቶና ምናምን ውናት እኮ ሃገር እያ ትብላ ኮንፌዴሬሽን ካብ ኮንፌዴሬሽን ናብ ሃገር ድሕሪ ግዜ እንደገና ዓርስና ብኸይዲ ኔሽን ቢልዲንግ ፕሮሰስ ሓሊፍና ዓርሳ ዝኸኣለት ሃገር ንህነፅ ዝብል እዚ ዋይስ ዝኾነ ሓሳብ እዩ ንዓይ ኢለ ትርእዮ ተለኹ ማለት እዩ ብግለይ። ካብዚ ወፃኢ ለሉ ግን ትለሎ ኣብ ማሕበራዊ ሚድያ ሃም ተጋሩ ሃም ድሌት ኢሉ ብስምዒት ዝሓልፉ ገለገለ እዚኦም ግን ባይታ ዝዘብጥ ነገር ይኾነ ማለት እዩ። እቲ ካሊእ ኣጀንዳና እታ ትህነፅ ትሕሰብላ ግን ምርኣያ ኣነ ክንሪኣ ሃም ሙስሊም ተጋሩ ግን እንታይ እንድምታ ክህልዋ ይኽእል ባህሊ እየ። ቅድሚኣ ዶ ሓንቲ ጥያቐ ክጥይቐካ? ወይ እወ እታ ናይ መሓሪ ዮሃንስ ሃገር ዝደልያ ብናይ ኣግኣዝያን ወይስ ንዓ ካልእ ኣጀንዳ ጌርና ክንዛረበላ? እሳ እያ እኮ ኣብታ ሃም ሙስሊም ንሪኣ ተለና እወ እታ ትሕሰብ ፅቡቅ ትእትዋ ተኾንካ ናብኣ ኦኬ እሺ ቀፅል። እወ ላብኣ እየ ክመፅእ ደልየ። ኦኬ ፅቡቅ። እቲ ካሊእ ወይ ኸይዲ ስኢልና ሃም ትውልድ ኣሎ ሃም ሃገር ኣብ ኸይዲ ወላ ይሳኻዕ ድሕሪ መኣዛ ሃም ይሳኻዕ ንሕደጎ መሱል ግዜ ወይ ንኩነታት ግን ቱ ካብ መጀመርያ from the very beginning ቅድሚ እቲ ጦርነት ተድሒዙ ነበረ እንቅስቃሴ ግን ኣነ ሃም ሙስሊም ትግራዊ ኮይኑ ትሪኦ ከለኹ እታ ዝሓስብዋ እውን ትኹን ኣይትኹን ንሪኦ ኣብ ኸይዲ ግን እታ ክትህነፅ ትድለ ነፃ ግዝኣት ዓርሳ ዝኸኣለት ግዝኣት ግን ንኣይ ሓደገኛ ግዝኣት እያ ልትውክል የኾነት። ንምንታይ ብመንፅር ረብሓ ሃም ሓደ ሙስሊም ኮይነ ትነብር ተለኹ እዚኦም ን4ይ ክፍለ ዘበን ሓንቲ ሓደ እምነት ኣተሓሳስባ ትውክል ኣግኣዚት ተባሂላ ካብ ኣብ ጎረቤታ ለሎ ሙስሊም ኣብ ባሕሪ ሸጊራ ለሎ ክርስትያን ኤርትራዊ ተማዓዲ ካብ ና ተኸባቢርካ ምንባር ሰላም ፍትሒ ዘንገሰና ንጉስ ነጃሺ ምሕደራ ልቲ ካሊእ ፅንፊ ዝረገፀ ምሕደራ ተድንቕ ልቲ ካሊእ ኣፍልጦ ለይትህብ ልቲ ማይኖሪቲ ንሪኦም እኮ ኢና። ለምሳሌ ወኣብ ውድብ ብሄረ ኣግኣዝያን፣ ኣግኣዝያን ብራዘርሁድ ምናምን ግዛዕ እኒኦ ፓርቲታት ንሪኦም ወላቶም ሚድያታቶም ለንፀባርቕዎ ኣብ ትማሊ ኣጀንዳና ዝረአናዮም ለ ነይሮም ውጥም ቅልቅል ዝብሉ ኣብ ዝቐረበለም እዮም። መንግስቲ ኣብ ፈረስ ተሰቒሉ ሃም ብጳጳስ ተቃዊኡ ምናምን ዝነገሰላ ግዜ ኢና በፂሕና እኒአና። ርኢኽዮም ኢኺ ኸይዶም ኣብ ኣክሱም ተቃዊኦም ምናምን ግዛዕ ብቅብኣት ዝነግሰላ ወይም እዚኣ ትግራይ ኔሽን ዓርሳ ክኢላ እንድሕር ቢልድ ትኾን ኮይና ከምዚ ብሓደ መንነት ልትውከል ትግራይ ተኮይና ለኣይ ሓደገኛ እያ ማለት እዩ። ኣይትውክለኒ ኢላ ብሃሙ ዓይነት ስቴት ፎርሜሽን ክትህነፅላ ኣይደልያ ኣነ ኢምፖሲብል ማለት እዩ። ካብዚ ኢንተረስት ኢና እንታይ ኢና ነውግዕ ኣለና ካዚ እኮ ፅላኣት ይኮና ፖለቲካል ኢንተረስት ፖለቲካ ረብሓ እንድዩ። ኣነ ለ ሃም ሓደ ውልቀይ ድሌተይ ተማልእ ትኽእል ድያ እዛ ግዝኣት እዚኣ ዓርሳ ምስ ከኣለት ለኣይ ሪስፔክት ገይራ ኣተሓሳስባይ ድሌተይ ፖለቲካል ኢንተረስት ኢኮኖሚካሊ ኢንክሉድ ትገብረና ድያ ትገብረና? ኢንክሉሲቭ ድያ እዩ። ንምንታይ ምልክታት ንርኢ ኣለና እኮ ትማሊ የልዕሎ ነይራ መንግስቲ ኣብ ሲኖዶስ ወይ ደግሞ ሃገረ ስብከት ዝነበረ ትግራይ ኢዱ ኣእትዩ ባዕሉ ባሪኹ ኣመራርሓ ግዛዕ ገለ ኢሉ ተብል ተሎ እቲ ናይ ሙስሊም ተቋም ግን ካብ ኢትዮጵያ ተፈለይሉ ጥራሕ ብሚድያ ኣዊጁ ምስ ኣፍለዮ ረሲዕዎ። This is alarming point ላይ so ኣብ ቀፃሊ ምስኣ ከዓ እምበረይ ምስቲ እስላማይ ኣሕዋቱ ምስ ካልእ ከዓኒ በቲኽዎ እምበረይ ኮነክሽን ንኸይህልዎ ሲ እወ ንስኻ ሃገረ ትግራይ ክትከውን ኢኻ ተባሂሉ ንሱ ናይ ባዕሉ ብጣዕሚ ተደላደለ ሓይሊ እንዳሃለዎ ናይ ባዕሉ ነቲ እስላማይ ሓዉ ግን ምስቲ ስንፈቱ እንዳሃለ ምስቲ እስላማይ ትግራዋይ ግን እቲ ናይ ባዕሉ ቅድሚ ሕጂ ይጣበቀሉ ነይሩ ከማን ካልእ ሰብ ንሕና እኮ ወፂና ዘይተዛረበት ትግራዋይ እቲ ካልእ ሰብ ሲ መሰሎም ይተሓለወሎም ኢሉ ብዛዕባና ይዛረብ ነይሩ። ናብኡ ክመፀልኸ እየ እኮ ፋክትስ እየ ከልዕል። እሺ። ኣብ ማጆሪቲ 65 ፐርሰንት ሙስሊም ኣብ ዘለዎ ኮንኺ ባዕሉ ተመሳሳሊ እቲ ስርዓት እሱ ን30 ዓመት ዝሓተትክዮ ሕቶ ኢስላማዊ ባንኪ ረብሓ እንዲና ነውግዕ ኣለና። ኣነ ሓረጣይ በልዒ እቲ ሙስሊም፣ ስለዚ ና ፍሪ ዝኾነ ኢንተረስት ፍሪ ዝኾነ ባንኪ ስለለይብሉ ካብ ንግዲ ተዘሪሩ ወፂኡ፣ ገዝኡ ንብረቱ ሸይጡ ተዘሪሩ ኣብ ንግዲ ዓብዪ ሮል ዝነበሮ ማሕበረሰብ ናብ ድኽነት። ቅድሚኣ ድማ ዘምዘም ባንኪ ኢሎም ርኢኻዮም ክንደይ ዲስኣፖይንትድ ዝገበርዎ። እዚ ኩሉ ፈለ መጀመርታ ፈቒዶምሎም፣ ድሕሪኡ ምስ ረኣይዎ ግን ብሓንሳብ ጠጠው ኮላፕስ ገይሮምዎ እቲ ፕሮጀክት ማለት እዩ። ዳትስ ዋይ ከዚ እውን ኮይኑ ዝሮ ዝሮ እቲ ብዓብዩ ሃም ብሕገ መንግስቲ ልክዕ ሓምቲ ናይ ኢትዮጵያ ሲኖዶስ ሪኮግናይዝ ዝተገበረ መጅልስ ማለት ናባዕሉ ሕጊ የውፅእ፣ ናባዕሉ ፋይናንሻል ስርዓት የውፅእ፣ ናባዕሉ እሱ ማለት እዩ ትርጉሙ ማለት እዩ። ዓርሱ ክኢሉስ ካብታ ሃገር ዘሎ ወፃኢ ብናባዕሉ ምሕደራ ክካየድ እዩ። ሕጃብ ድሕሪ ከስ መንግስትስ ኣብ ሕጃብ መጅልስ ዝሃም ተቋም ሃገራዊ ተቋም ኮይኑ ሕጊ ተውፅኡ ማንም ሰብ ስለ ሕጃብ ክክልክል ኣይክእል ማለት እዩ። መንግስቲ ኢድ ከእቲ ይኽእል መንግስቲ ማለት እዩ። ናቱ ሙስሊም መንግስቲ ማለት እዩ ስትሮንግ ዝኾነ። ስለዚ እቲ ኸዚ ለሎ ሓይሊ ን30 ዓመት ተቃሊሱ መሰልኺ ክምልሰልኺ ድሪ ወፃዓኒ እኪ ተባሂልኪ ገለገለ ለይመለሰልኺ እሞ ኣብቲ ማጆሪቲ ሙስሊም 65 ፐርሰንት ዘለዎ ግዝኣት ኮይኑ ሕቶ ክለይመለሰልኺ ንበይንኺ ማይኖሪቲ ገይሩ ላፍቲ የፀጊዑ ወሲዱ ኣብ ለይርዳእ ኣብ ለይስማዕ እንታይ ክገብረኪ ይኽእል እዩ። ተፈጥራዊ ባህሪኡ ናቱ ስርዓት እንደገና እንታይ እዩ ኤግዚስቲንግ ለሎ ሪያሊቲ ልሕሰብ ኣሎ ልቲ ሙስሊም ለሎ እንትን እንደገና ንሪኦ ኣለና ኢና ባዕሎም ብለምፅእዎ ማለት እዩ። ብኸዚኡስ ኣብ ዓራት ትሕባእ ኣለኻ ይብለኒ ኣሎ። ትሕቲ ዓራት። ሶ ድሓር ትሕቲ ዓራት እንታይ እንድምትኦም እዚኦም እቶም ትማሊ ነውቅዖም ነበርና። በይኒ ከፀጊዕ ትወስደኪ ተሎ እንታይ ኢኺ ትኾን ትኽእሊ? ሌት ኢት ቢ ኣብ እስራኤል ዝነብር ሙስሊም ማሕበረሰብ ረእዮሞ ሙስሊም ኮይኑስ ኣብ እስራኤል ውሽጢ እንታይ ዓይነት እንትን እዩ እኒኦ? ሓይሊ የብሉ፣ ዶሚኔት የብሉ፣ ኣብኡ ተዓፊኑ ማለት እዩ። እንዲያም እንትን ኣብ ዝርዩ መዓት እንትን ኣለዎ ማለት እዩ። ኣይወፅእ ኣቲ ኣይምረፅ ገዛ ዓዱ። ሓደ ልኡል ውክል ስርዓት ኣብ ምሕደራ የለ፣ ኣብ ግዛዕ የለ፣ ኣብ ካልኦት ዓድታት ዘሎ ሲምፕል እንደገና ሳምፕል ምውሳድ ይከኣል ማለት እዩ። ስለዚ ኣብዚ ለሎ ከም ማጆሪቲ ተፅዕኖ ክፈጥር ዝኽእል ተማሃሪ ሓይሊ ሰብ ለሎ ናብ ምቅላስ ስነ ልቦና ለሎ ማሕበረሰብ ኾንካ ሕቶ ለይመለሰለይ ስርዓት ዲሞክራቲክ ኮይኑ ከዚ ለኣይሊ ማይኖሪቲ ረብሓይ ህልውናይ ከኽብረለይ እዩ ልብል እምነት የብለይ። ተኻሊእ ትፅንፊ ለሎ ኣተሓሳስባ እዩ። ኣብተን ዝበልኩኺ እተን ውድባት ልደሊኣ ትግራይ ዝሓስባኣ እቲ ንኣግኣዝያን ሙቭመንት ነበረ ዝፈጠሮ ተፅዕኖ እተን ንብለኪ ኣለኹ እንታይ ይብል መሲልካ ወኣብ ዝበሃል ውድብ ብሄረ ግኣዝ ዝብል ኣለኹ ኣብ ውሽጢ ለለዉ ኣብታ ግዝኣት ኣግኣዚት ግዝኣት ናቐድም ናብ ቦታትና ርስቲ ክምልሱ ንገብር ኢና። ናብ ቦታትና ንምርሕሉ ነበሩ ንሓደ እምነት ዝውክል ኦሪታዊ ኣተሓሳስባ ብኡ ኢና ክንምልስ ኢና። እዚኦም ኣብኡ ለሎ ካልኦት እንታይ ዝብሎም ዝኾነ ስም እኒአና ኣናኑና ብቻ ነዚኦም እንትን ወይ ነቲ ሕግሱ ተኸቲሎም ኣብታ ግዝኣትና ክነብሩ እዮም ወይ እንደገና ወፂኦም ክኸዱ እዮም። ያ እዛ ቅድሚኣ እኮ እሞ ቅድሚ ጦርነት ይቕሬታ ቅድሚ ጦርነት ኣብ ናይ ትግራይ ቲቪ ይኹን ወላ ኣብ ናይ TMH እኮ ሕቶ ተሓቲቶም ክልተ ኣግኣዝያን ማለት እዮም። እዚኣ መድህን ትበሃል ጋዜጠኛ ሓይታቶም ከመይ ዓይነት ሃገር ከም ዝደልዩ ነቲ እስላማይ ከመይ ገይሮም ንመፃኢ ከም ዘብልዎ ኩሉ ግልፂ ገይሮም ተዛሪቦም እዮም ቅድሚኡ። ዝገርመካ ንሕና ከም ተጋሩ እስላም ከም ተጋሩ ግን ፈፂምና ንሕና ንዓና ይበፅሐና እዩ ንዓና ይትንክፈና እዩ ወይ ድማ ኣለካ እንዶ ማዕረ ከምኡ ኢሎም ፅንፈኛታት ይኾኑ እዮም ኮይኖም እዮም ኣለዉ ኢልካስ ኣይትሓስቦን ኢኻ። ኣነ ናይ ኣግኣዝያን ኣብ ሶሻል ሚድያ ከዓ ስለ ዘይነበርኩ ሓቂ እዩ። ድሌት እሱ እዩ። ኣብቲ ኮመንት ለሎ ሓቂ ከንብቦ እኒኦም ዝኮነ እዚ ኣፕሪሼት ገይሩ ወይ ዝሓልፍ ልፍዓት ተስፋ እዩ እንዲያም ኣብ ሓደ ግዜ ለጋለፃ ንኣግኣዝያን ተቃዋሚ ኣግኣዝያን። መን መን ኢልካኒ? መን መን? ልፍዓተይ ተስፋ። ኣክቲቪስት ሰብ ዝሰኣነ ሰብ ኢሉ ቀይርዎ ዘሎ ኣብ ሓደ ግዜ ኣብ እንትን ኣብ በረኸት ፕሮግራም ድዩ ኣቕሪቡ ኣብ ዝኾነ እዋ ኣይ ቲንክ ሶ ታውሲ ኣብ በረኸት ፕሮግራም ትግራይ ቲቪ እና እንታይ እዩ ኢሉ ኣቃሊዕዎን እንተን ንብለክ ኣለኹ። እዚ ሓደገኛ ዝኾነ ሓንቲ እምነት ንተጋሩ ሙስሊም ኣሕዋቱ ደፊኡ ንካሊእ እምነት ከምፅእ ዝብል ጨፍላቂ ዓፋኒ ምስ እምነት ዝተዓፀቐ ሃገር ና ስርዓተ መንግስቲ ክምስርት ዝመፅሉ ሓይሊ ምኳኑ ክንፅይፎ ከም ዘለና ያው ብዙሕ ግዜ ንፅሕፈሉ ስለ ዝነበርና ኣቃሊዕናዮ ኢና። ድሓር ባንዴራ ባዕላ እታ ባንዴራ እኳ ሒዝክስ ኣብታ ውሽጢ ጉልላት ለላ ኣብታ ባንዴራ ና ኣግኣዝያን እንታይ እያ ነይራ ርኢኽያ ኢኺ ና ፅዮን ኣክሱም እታ ኣብ ርእሳ ለላ መስቀል እሳ እንግዲህ እዚ ሒዙ ኢለ ኣይ ኣግኣዘይ ንዓምሳይ ተሰለፍ ዝብለኒ ኣግኣዚ ማለት ሲ ግእዝ ዝናገር ማሕበረሰብ እዩ ኢሉ ህፃን ገይሩ ከተሕልለኒ ዝሓስብ ኣሎ ማለት እዩ። ሕሰብ እዩ። እቲ ባንዴራ እኮ ቀይሩ እቲ ባንዴራ መስቀል ጉልላት ንኣክሱም ፅዮን ገይሩ ኣግኣዚ ትስቲ ትከብል። ኢማጂን ቱ ሳች ኤክስተንት እዮም ብጣዕሚ ክራሽድ ዝኾነ ሓሳብ ሒዞም ልቲ ወጣት ስነ ልቦንኡ ክሽፍት ገይሮምዎ ማለት እዩ። ስለዚ እንታይ እዩ ዝሓየሽ እዩ ኣብ መጨረሻ ቱ ሴፍ ዝኾነ እንትን እንታይ እዩ ዝብል እኒና ናብ መፍትሒ ንኣቲ ማለት እዩ። እቲ መፍትሒ እንታይ እዩ? ኣነ ሓደ ካብ ደጋዊ ንደገ ኤክስተርናል ዝኾነ ችግር ካብ ምምዕዳው መጀመርያ ውሽጥና ለሉ ችግር ምፍታሕ ይንቐለ። ኣብ ውሽጥና ለሎ ሓሳባት ምቕባል ና ብዙሓት ምሁራን ተጋሩ ኣተሓሳስባ ተቐቢልካ ትግራይ ሃመይ ኢና ንቕድሚት ንወስዳ። ካብኡ እንደገና ና ኩነታት ቀደም ሰዓብ what will be first prioritization of events ናብ መጀመርያ ቀደም ሰዓብ ክኾን ለሎ ህልውና ህዝብኻ ምውሓስ ሰርቫይቫል ቅድሚ ኩሉ ልዕሊ ኩሉ። ድሓር ነበረካ ኮንዲሽን ትግራይ ላብ ነበረቶ ምምላስ ሰከንድ ኢኮኖሚካሊ ሰብ ሓይላ ኢንፍራስትራክቸር ጥዕና ማይ ኣገልግሎት ምስ ከፍቲ ትሰትሎ እዚ ህዝብኻ ፋይናንሻል ኣክሰስ ክህልዎ ብምግቢ ቀፃሊ ዓርሱ ዝኽእለሉ ፕሮጀክትታት ባዕሎም ዘፍርስዎም ጎን ጎን ራያ ሳርቲ ግዛ ሶ እዚኦም ኢኮኖሚካሊ ሰብ ሓይልኻ ተቋማዊ ዝኾነ ኢንስቲቱሽናል እንትን እዚ ኣብ ውሽጢ ዘሎ ችግር ምፍታሕ ትግራዋይ ዝኾነ ሓሳብ ምቕባል ንመፆ ኢና። ኣይ ቲንክ እዚ ኣጀንዳ ንገብሮ ኢና። እያ እንታይ ይመስለካ ብዙሕ ኣጀንዳታት ክዝረብ ደልዮ ንኣብነት እዚ ነጥቢ ዘልዐልክዎ ብዛዕባ ናይ ትምህርቲ ኣብቲ ሕብረተሰብ ናይ ሙስሊም ትግራይ ከመይ ኢሉ ንምንታይ ከመይ ኢሉ ጀሚሩ ንምንታይ ደንጉዩ ኣበይ በፂሑ ስታት ዝብል እዚ እውን ሓደ ኣጀንዳ ጌርና ሒዝና ክንገልፆ ኢና። ምክንያቱ እቲ ብዝነበረ ታሪክ ጌርካ ገሊኡ ሰብሲ ከም ዝምሸለካ ይስንብድ። ንሕና ሲ ከም ዓበይቲ ኣሕዋትና ዓበይቲ ቦታትና ዝነበሩ ንኸይመሃሩ ኣብ ናይ ጃንሆይ ኣብ ካልኦት ግዜ ዝነበረ እውን ብሓፈሽኡ ንህዝቢ ትግራይ ንኸይመሃር ኣይደልይዎን ነይሮም እንዲዮም። ግን ተወሳኺ ነቲ እስላማይ ዝነበረ ሽግራት ከዓ ንሱ ተሓሒዝና እውን ንበይኑ ኣጀንዳ ጌርና ክነልዕለሉ ኢና። ሰዓት መሊእና ኣለና። እዚኣ ፐርፌክት። እዚኣ ኣቢልና እዚአን ቀደም ብሰዓብ ና መጀመርያ ናየ ጥብቅናይ ና መጀመርያ ና ቅድሚ ኩሉ ልዕሊ ኩሉ ህዝበይ ሃመ ገይሩ ሰርቫይቭ ክገብር እኒኦ ካብዚ ክወፅእ እኒአዎ እዩ። ልዕሊ ማንም ኣብ ማንም ዓለም ደሎ ከይድኻ ሞይትኻ ቆሲልካ ተሰዊእኻ ዓኒኻ ገለ ኣብ መጨረሻ መፍትሒኡ ምችዋል ዝኾነ ፖለቲካል ኢንተረስት እዩ ክመፅእ። ሶ ንህዝብካ ክተድሕን ትኾንካ ንስርዓት ክተድሕን እንዱ ወጣት እንዱ እንትን ተኸፊልካ ንህዝብካ ንምድሓን ድማ እንታይ ዋጋ ከፊልካ ኣት ኤኒ ኮስት እዚ ህዝብና ህልውንኡ ውሕስ ዝኾነሉ ኣንፈት ለይመፅእ እዩ። ናብ መጀመርያ ናይ ህይወት ህልውና እየ ልብል ኣለኹ ማለት እዩ። ስለዚ ብከምዚ ቀደም ሰዓብ ጌርና ንኸድ ደሞ ሕቶታት ካልኦት መብረሂ ተሃልዮም ያው ኢንቦክስ ተቐቢልና ሃም እንትን ክንገብሮ ንኽእል ኢና። ያው ክፈልጥዎ ዘለዎም ግን ኣብዚ እዚ ሃም ሓደ ትግራዋይ ናብ ባዕለይ ናግለይ ውልቃዊ ርእይቶ እዩ ልመሰሉ ሓሳብ ሰብ ንትግራይ መፍትሒ ልብሎ ምቕማጡ ያው ሃምቱ ዝተለመደ ብካሊእ ኣንግል ናብ ምርኣይ ኣዝማምያ ሓድሽ ወላ ይኹነና ግን ፖዚቲቭሊ ክረአ እኒአዎ። ከምዚ ዓይነት ባህሊ እንድሕር ዘይፈጢርና ከም ህዝቢ ህልውናና ብስሩ ኣብ ቀጻልና ኣብ ሓደጋ ክወድቕ ይኽእል። ማለት ወላ ኣብቲ ከምዚ መሓውር ዝገለጽካዮ በቲ ፖለቲካዊ ይኹን በቲ ኢኮኖሚ ይኹን፣ ገና እቲ ናይ ማሕበራዊ ኣተሓሳስባ ንባዕሉ ከዓኒ ኣብቲ ንኻልእ ምቕባል ወይ ድማ ከም ዝበልካዮ ኣብ ሓሳብ ምቕባል ዝረኣይ እውን ሃገር ክትከውን ኣየብቅዓን እዩ። ኣነ እዚ ህዝቢ ትግራይ እዚ ዝወፂኡ ዝዛረብ ዘሎ፣ ዝፅሕፍ ዘሎ፣ ዝሓስብ ዘሎ ሲ፣ እዚስ እንታይ ዓይነት ሃገር ክፈጥር ይኽእል? ሓንቲ ዲክታቶር ሃገር ክፈጥር ይኽእል እምበር። ናብ ሲንጋፖር እና ናብ ደቡብ ኮርያ እኮ እንትን ኣምፂአልኪ። ካሊእ ሕደግ እሞ፣ ካብ ትግራይ ትንእስ እያ እኮ ሲንጋፖር ብግዝኣት። እወ፣ ናብኡ እንደ ክመልሰካ ደልየ፣ ምክንያቱ እዚ ንሪኦ ዘለና ብተግባራዊ ንሓደ ሰብ ኣፉ ከፊቱ ኢልካ ዓለም ምሉእ ብተፈላለየ መንገዲ ክተዕፅዎ፣ ካልኣይ ድማ ቀንዲ ክዝክሮ ዝደሊ ሕጂ እውን ኣብዚ እቲ እስላማይ ንባዕሉ እቲ ተጨቂኑ ዘሎ፣ እቲ ዳርጋ ባርያ ኮይኑ፣ ባርያ ኣተሓሳስባ ዘለዎ፣ ይተሓዙለይ፣ ዝበዝሕ ኢላ መን ረሒመ ረቢ ውሕድ ምናልባት እምበረይ፣ እቲ በዝሕ ትግራዋይ ተኸታላይ ርእሱ ዝኣድናናይ፣ ካልእ ዝበሎ ጥራይ ተኸቲሉ ክኸይድ ዝደሊ፣ በቃ ለሚድዎ ናቶ ኢሉ ምስቲ ጸገምሲ ተሓቋቂፉ ለሚዱ ምስቲ ጭቆና ምስቲ ኩሉስ በቃ ካብኡስ ክላቐቕ ዘይኽእል ሕብረተሰብ እንድዩ ዘሎ። ወላ ይምረሮ ክነግሮ ደሊ እየ። ነቲ ኣይፋለይን ዝብል ግን፣ እምቢ ኣይሰምዕን እየ ዝብል ሰብ ግን፣ ባዕላቶም ንሳቶም ናይ ኣነ ኣይንብርከኽን እየ፣ ትግራዋይ ተንበርካኺ ኣይኮነን፣ ትግራዋይ ከምዚ እዩ እንዳተባሃለ ጸኒሑ፣ ኣብቲ ናትካ ኬዝ ክበጽሕ ከሎ ግን፣ ኣንታ ባንዳ፣ ኣንታ ከምዚ፣ ኣንታ ከምዚ ይበዝሕ ማለት እዩ። ስለዚ እቲ ትግራዋይ ንባዕሉ ሕጂ ብጣዕሚ ኣብ ጭንቀት ኣትዩ፣ ኣነ ብመሰለይ ብዝሓተትክዎ፣ ንሱ ኣብ ዘሕብኦ ጠፊእዎ፣ ብተፈላለየ መንገዲ ጽሑፍ ናይ ካልኦት ምልጣፍ ድዩ፣ ንኻልኦት እንታይ እሞ ክንገብራ ዲና፣ ወይ ከምዚ ምሸለካ ስኻሲ፣ ከምዚ ሕማም መጺኡና እሞ ከመይ ጌርና ክነልግሶ ዓይነት ገይሮም ዘቕምጥዎ ዘለዉ። ኣነ ንዓኣቶም እንታይ እየ ክብሎም ዝደሊ ምስለካ? ጽባሕ ንግሆ ክትዝክርዎ ጥራይ እየ ክብል ዝደሊ። ጽባሕ ንግሆ ዝመጽእ ዘሎ ሽግር ምስ ረኣኹሞ ክገልጽ ይደሊ። ሕጂ ብናይ ማርቲን ሉተር ኪንግ ኢና ጀሚርናዮ። ንሱ እንታይ ኢሉ መስለካ? ወይ ኩልና ብሓደ ከም ኣሕዋት ኮይንና ብሓደ ደረጃ ክንነብር ኣለና፣ ወይ ድማ ከም ደናቁር ኮይንና ኩላህና ክንጠፍእ ኣለና ኢሉ። We should live together as brothers or perish as fools ኢሉ ዝበሎ ማለት እዩ። እወ፣ ከመይ ኣወኒ። ሕጂ ረኣይዎ፣ መዓዝ ዝበሎ እዩ ዘረባ እዚ፣ መዓዝ ዝበሎ እዩ። ንዓና ልክዕ ዝገልጸና ዘረባ እዩ ዘረባ እዚ። ንዓና ሕጂ ነዚ ሕጂ ዘለናዮ ዝገልጸና እዩ። ኣነ ዝበልክዋ ተዘይኮይና፣ ኣብታ ናተይ፣ እንታይ እያ ዝበሃል፣ መጻወድያ እትየካ ዘለኹ ሲ፣ ክትወጽእ ክንዲዚኣ ፈተኽ ክትብል የብልካን ዝብል ዓይነት ኣይዲዮሎጂ ኣተሓሳስባ ሒዝካ፣ ከመይ ጌርካ ኢኻ ሃገር ክትገብር? እንታይ ዓይነት ሃገር እዩ ክሰርሕ? እንታይ መስለክ? ክልተ ምስለኒ እዮም። እቲኦም እንትን ብስሩ ብወለዶ ኣብ ትግራይ እኮ እንታይ ድዩ ተፈጢሩ መሲልካ? ሓንቲ ወልዒለየ ነይረ። ና ኮንፍሊክት ኦፍ ሲቪላይዜሽን። ንብዙሕ ግዜ ድሕረት ንሓደ ኣተሓሳስባ ዝተጠመቀ ጀነሬሽን ኸዚ 70 80 በፂሑ እዩ። ሓዱሽ ጀነሬሽን እንደገና ሪፎርም ልደሊ ኣተሓሳስቡ ብካሊእ እዩ። ኸዚ መን እዩ ዝዕንቅፍ? ላደወለ ዋ ትግራይ ግዛዕ ገለ ይብሉ። ካብኡ እንደገና ብጥቕሚ ልግዝኡ ኣብ ማእኸል እሱ ኢሉ ብዕስለ ዝድፈን እሱ ኢሉ ብለይ ምፍላጡ። ለምሳሌ ንሃገራውነት ምዃን ነበሮ ኣረኣእያና እዚ ሓሳብ ሰሚዑ ክህልዎ ዝኽእል ብርግጠኝነት ዝኾነ ደበና ዝቐንጠጦ ነገር እዩ ማለት እዩ። ሓደ ሓዲኦም እኮ ላደወሉ ብውሽጢ መሪኻ ግዛዕ እዩ መን እዩ ተዓቕሙ ግዛዕ ኣጀንዳ ኢማጅን እዚ ሓሳብ እዚ ፕራክቲካሊ ሃምቲ ብርግጠኝነት እየ ነግረክ ኣለኹ ኡስታዝ። ናጋ ክርእይዎ እዮም። እዚአን እንተነገርናየን ኣርካይቭኹም ኣቕምጥዎ በልዮም። እዚ ሓሳብ እዚ እዚ ሓሳብ ኢና ንናገር ኣለና ኣብ ሳይንስ ተምቲ። ስለዚ ዕስለነትና ሪያሊቲ ግን ልልበይኑ ምዃኑ እቲ ሓቂ ክምስክረልና እዩ። ያኔ እዞም ሰባት ትኽክል ኣለ። እቶም ሙስሊም ኮይኖም እንትን እሶም ነጊረክ እኮ ንብዙሕ ዘመናት ብሓደ ወገኑ ኣነ ይሓዝነሎም እየ፣ ብሓደ ወገኑ ብደዎም ዳርጋ ልሞት ኮይኖም እዮም ዝስምዑኒ ማለት እዩ። ኣብ ልዕሊ እንታይ ሃም ልሕሰብ ኣሎ ዘይፈልጥ ኣጋዝያን ኢሉ ድድሕሪኦም ባንዴራ ገይሩ ናትምን ጨብጭብ። ወረዲ ወላ ናሃቶም ሜድያ ብገንዘቡ ይሕግዝ። እንደገና ዶክተር ኮይኑ ምሁር ኣለዎ። ሓደ ሓደ ምሁራት ኣለዉ ሲ ንሳቶም ይኸፍኡ ካብቲ ኖርማል፣ ምንም ዘይሓስብ። እሶቶም ጠቐመኒኦም እዩ ናብ ዓለም ሕደግ እዮም። ኣሜሪካ ኣውሮፓ ተቢሉ ናብ ባዕሉ ኮሚሽን እናተቐበለ ብዙሕ ፕሪቪሌጅ። ለለዎ ሰብ እዩ። ኣብ ኣውሮፓ ኣብቲ ሲቪላይዝድ ዝኾነ ማሕበረሰብ እናነበረ ካብቲ ምንም ኢንፎርሜሽን ለይብሉ ዲሞክራት ለይኮነ ዝነብር ልኻፍ። ሶ እዚኦም ውሽጦም ዝሓመሙ እዮም። ምስኦም በተሓሳስባ ብትውት ብጣዕሚ ኖርዝ ፖል እና ሳውዝ ፖል ዓይነት ርሕቀት እኒአና ማለት እዩ። እዚኦም ኣነ ክቕየሩ እዮም። ሓሳቦም ኣቋሞም እቲ ነበረ ብጣዕሚ ላጋርድ ዝኾነ ባህሊኦም ጭፍን ዝኾነ ኣይነብል እየ። ኸዚ ተስፋና ኣነ ናጋ ትህነፅ ብሓድሽ ወለዶ ትህነፅ ትግራይ እየ ዘጨንቐኒ እምበይ እሶም ወዲኦም ለኮ እዮም ዕድመኦም ብስሩ ተሪኦም እኮ ብዚ ንኣፍሪካ ኣቨሬጅ ናምናር ዕድመ እኮ 50 60 እኮ እዩ። ወዮ እንትን እዩ እምበይ። ስለዚ እሶም ይኾኑ ከጨንቑና ዝኽእሉ። ዋንኡ ኣነ እቲ ሓደ ሓደ ወለዶ እቲ መንእሰይ ወለዶ ሲሉ ብስምዒት ትግራሕ ተሎ እየ ዝሓዝን እምበይ እሶም ምንም ኢንፑት የብሎም እዩ። ናጋ ኣነ ብልክዐይ ክገብራ ዝኽእል ጫማ እየ። ናጋ ኣነ እየ ትግራይ ብናየ ምስሊ ብናየ ባህጊ ክሃንፃ ለለኒ እምበይ ናጋ ድሕሪ 2 ዓመት ድሕሪ ዓመት ሓዲግዋ ልኸድ ትግራይ ብናየ ምስሊ ብናየ ባህጊ ህነፃ ልብል እዚ ፋላሲ ንለይነብረላ ትግራይ ተኣትዮ ናጋ ልነብረላ ጀነሬሽን ብትልደልያ ባህጊ ምስሊ ገይሩ እዩ ትግራይ ባዕሉ ከብል እኒኦ። ሓደ ነግረካ ካብዚ ታሪክ እቲ ግሪካውያን ምሳና ይመሳሰሉኒ ብዙሕ ግዜ ማለት ምስ ተጋሩ ይመሳሰሉኒ። ፎርቹኔትሊ እቲ ታሪክ ለ ኣብቱ ኣንሕና ኣብ ድመጠቐና ሲቪላይዜሽን ኢራ ኣብ ልነበርናሉ ግሪካውያን እንደገና ብኪነ ጥበብ፣ ብንግዲ፣ ብስነ ፅሑፍ፣ ብዲሞክራሲ ምናምን ዓብዪ ደረጃ ዝነበሩ ማሕበረሰብ እዮም። ባዕሎም ዲሞክራሲ ሃኒፆም እንታይ ኢሎም መሲልኩም ለኣርስቶትል እንትን ዲሞክራሲ ተኮይኑ ኣቴንስ ትበሃል ትለውፅኦ ሕጊ ደስተኛ ኮይነ እየ ልሞት ብፍትሒ ልባዕሉ ዲሞክራሲ ልመምህራ ኣቦኣ ብፍርዲ ቀቲላ እያ ኣቴንስ ከተማ ፈላመይቲ። ኣብዚ እንደገና ልመምህራ ማለት እዩ ና ዲሞክራሲ መምህራ። ግሪካውያን ንዘመናት ነበሮም ብትምክሕቲ ጥራሕ ወለድና ከምዚ ነይሩ ኣቦታትና ታሪክ ኣክሱም ከምዚ ናህና ማለት እዩ። ግዛዕ ገለ ላበሉ ኣብ መጨረሻ እዛ ኩላይ ንዓለም ስነ ጥበብ በልዮ ዲሞክራሲ በልዮ ኮንስቲቱሽን በልዮ ለምህረት ዓዲ ና ንግዲ ሲቪላይዝድ ዝኾነት ኣንሽንት ሂስትሪ ንዘመናት ዝፀንሐት ግሪክ ኢላ ብፅውፅዋይ ዝነብር ጀነሬሽን ከምዚ ናይና ማለት እዩ። ናባዕሉ ታሪክ ይሰርሒ ብናይ ሕሉፍ ታሪክ ናህና እንታይ ሓንቲ ምሳሌ ነጊራትና ሓንቲ ሓፍትና ክነግረካ በምሓርኛ እታ እንድዒ ትፈልጣ ተኾንካ እታ ባህላ ናይ ባዕላ ፃሕሊ ከይተ ኣሕሪራሲ ናይ ካልእ ሰብ ተካውስ እንታይ በምሓርኛ የራሷ አሮባት የሰው ታማስላለች። የሰው ታማስላለች። ኤግዛክት ናህና ከምኡ እዩ በቃ። ንሕና ወላ ኣብዚ ናይ ሕጂ ኣትዮም ከለውሲ ናይ ቅማንት ዶ ተጨቂኖም ዶ በዓል እከለ ዶ በዓል እከለ ንሕና እቲ ህዝቢ ትግራይ ኣብኡ ክንደይ ሽግር እንዳረኸበሲ ናይ ህዝቢ ትግራይ ገዲፎምሲ ናይ ቅማንት ባንዴራ ከስቅሉ ናይ ገለ ከብሉ እዚኦም ከምዚ ዓይነት ዶ ንሰምዕ ነርና። ሕጂ ኣነ ብጣዕሚ ዝገርመኒ ነይሩ። ኣነሲ እቲ ህዝቢ ትግራይ ዘለኣለምሲ ቅድሚ ሕጂ ኣብ ሜዳ ከለዉ ዓርሰ ውሳነ ናይ ኤርትራ ናይ ኤርትራ እንዳበሉ እንድሕር ስኻ ክትጋደል ኮንካ ብናይ ኤርትራ ዓርሰ ውሳነ ዘይተኣምን ተኾንካ ኣይትኣቱን ኢኻ ኣብ ናይ ገድሊ ናይ ትግራይ። ኣነ ኣፀቢቐ እዚኣ ዝዝክራ ከምኡ ክብሉ ከለዉ ተተጋግየ ኣርመኒ ኣፀቢቕካ ትፈልጥ ኢኻ። ሕጂ ይብል ነይረ ሽዑ ሲ ኣነ ጋና ንእሽተይ ኮይነ ሲ ዋ ናይ ኤርትራ ድዮም ዝቃለሱ ዘለዉ ዋስ ንትግራይ እዮም ዝቃለሱ? ወላሂ ከምኡ እየ ዝብል ነይረ። ዝገርመካ ኣይርድኣንን ንምንታይ እዮም ኤርትራ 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 ዝብሉ እቲ ኩሉ ኩሉ ኣኼብኦም ገለ ገለ ክትሰምዕ ከለኻስ ኣብቲ ሚድያ እኮ ትርኢ ኣለኻ እኮ ኣብቲ ሚድያ እኮ ስለና ህዝቦም ስለና እንትን ዘይኮነስ በቃ ስቲል ትግራይ ዓርሳ ክኢላ ብለ ኤርትራ ሃምለይ ትነብር ብጣዕሚ ሽባነት እዮም ዝሰብክዎ ኣለዉ እቲ ጀነሬሽን ዝመስለኒ እሱ ኢለ። ሲንጋፖር ሃመይ ተቐይራ ነጊረክ እዚ ዓርሰ ክውንነት ወይም ደግሞ ሰልፍ ኮንፊደንስ ወይም ሰልፍ ኢስቲም እዩ ክመሃር ዘለዎ ክቕይር እሞ ወላ ትግራዋይ እውን እቲ ሜንታሊቱ በቃ ከምኡ እዩ ኮይኑ ንሱ እውን ንሱ እውን ብዘይ ኤርትራ ውስጥ ክነብር ኣይኽእልን እዩ። ናሃቱ ፅግዕተኛ ኮይኑ ክነብር ኣለዎ ማለት እዩ። ዳስወል እኮ እሱ ስነ ልቦና እሱ ብጣዕሚ ሓደገኛ እዩ ኢለክ እኮ። ንምንታይ ኢና ግሪካውያን ኣልዕለ ኣለኺ? ግሪካውያን ክውደልኺ ታሪክ ስላ ዘንተዩ በቃ ከምዚ ኢና፣ ከምዚ ነርና፣ ግዛዕ ናባዕሎም እንትን ከይብሉ ችግሮም ኤክስተርናላይዝ ይገብሩ። ኣብ መጨረሻ ግሪክ ናይ ታሪክ ተዃዊት፣ ለዓለም ዲሞክራሲ ለዓለም ለለቃሕት፣ ቴዎሎጂ ለዓለም ለለቃሕት፣ ክርስትና ለዓለም ለለቃሕት፣ ስነ ህንፃ፣ ስነ ንግዲ፣ ስነ ፅሑፍ እንታይ ምኩለኪ። ኣብ መጨረሻ ኣብ ኣውሮፓ ቁፅሪ ሓደ ለማኒት ግሪክ ኮይና ሓቂ የፍቱ ዝሓለፈ ናይ ኢኮኖሚክ ሪሴሽን ታይም። ወዲቖምዎ፣ ብጣዕሚ ወዲቖምዎ። ጀርመን 400 ቢልዮን ዩሮ ምናምን ኣብ ዕድመ ልክዕ ዘይትዋፅኦ ዕዳ ኣትያ ቅርሳ እዚኣ ሸይጣ ትምልሱ ዳስ እዩ። ሶ ጀነሬሽን ሃም ጀነሬሽን ዓርሱ ክኢሉ ናጋ ብቱ ልደልያ ልሓስባ ስልጡንቲ ኣተሓሳስባ ተተኣናግድ ትግራይ፣ ቴክኖሎጂ ቤዝድ ገይራ ብምህዞ ተኣምን ትግራይ ኢና ትኹረትና ክኾን ዘለዎ እምበይ ኣብ ልወደቕናሉና ዘመነ እምኒ ና ራብዓይ ክፍለ ዘመን እሱ እየ መሊሰ ብኡ እየ ክመሓደር ልብል ኣተሓሳስባ ሕሰው እዮም። እሱ እኮ 1000 ዓመታት ክወዲቕና ኣለዉ እኮ ርኢናዮ። ካብኡ ሰለ ወፃና እዩ ዝመስለና ኣነ። ሕጂ እውን ስቲል ኣብኡ ከም ዘሎ ዘርእየካ እኮ ኣቕሽሽቲ መሓመድ ግራኝ መፂኡና እንዳበልካ ንኣብይ ኣሕመድ ናብቲ እስላማይ ምፅጋዕ። ድሕረት እዩ፣ ድሕረት እዩ። ርኢናዮ እኮ ብሽሕ ዘመናት ማዚ ኣክሱማዊት ኪንግደም ናብ ታሽዓይ ክፍለ ዘመን መጨረሻ ፎል ዳውን ገይሩ። ድሕሪኡ እንታይ ታሪክ እኒዋ ትግራይ? ሃፀ ዮሃንስ ዝተወሰነ ዓመታት ድሕሪኡ ያው ዝና ኸዚ እንትን እዩ ኣብ ማእኸል ኣብዚ ሚዲቫል ፐሪየድ ነይሩ። ድሕሪኡ እዛ ኩላይ ዘመናት ቅድሚ ሃገር ዓለም ነይራኻስ ሽሕ ምናምን ዘመናት ድሕሪ ዛጊዌ ዘሎ ግዜ ረእዩ። እንታይ እዮም ዝብሉ ወሳቶም ኣብቲ ናይና ግዜ ካብ ኣክሱማይት እስካብ ዛጊዌ ዘሎ 250 300 ዓመት ዳርክ ኤጅ እዮም ዝብልዎ፣ ናይ ፀልማት ዘመን ዝብልዎ። እስልምና ኪንግደም ስለዝነበረ ማለት እዩ። እዚ ግዜ እሱ። ያ፣ ንዖም ፀልማት ዘመን። እና እንታይ ኢና ኾና ሞ ኮይና ኢሉ ግራኝ መሓመድ ይብሉ። ንዓይ ኣብዚኣ ሓንቲ ነገር ነጊረክ ክሓልፍ። እዚ እንታይ እዩ? ብጣዕሚ ናሬቲቭ እዩ። ብጣዕሚ ሓደገኛ ዝኾነ። ንምንታይ? ስምዕኒ፣ ግራኝ ኣሕመድ፣ ደቂቀ እስጢፋኖስ ካብ ሽዋውያን ክሕረዱ፣ ሽዋውያን ቱ ልብነ ድንግል ይኹን ካልኦት ነበሩ። ካብ ደብረ ዳሞ ዶም ምሁራን ደቂቃት፣ ካህናት ፈላስፋታት ክጠፍኡ እኒኦም ኢሎም ሽዋውያን ትፈርድሎም ተለዉ፣ ግራኝ ኣሕመድ ተለይለዓል ነይሩ ኣብ ትግራይ። ንምንታይ እምባ ግራኝ ኣሕመድ ኢሎሞ? ኢማም ኣሕመድ ከሎ እንታይ ማለት እዩ ግራኝ ኣሕመድ? እወ፣ ብግራኝ ግራኝ ስለነበረ ናብ ባዕሉ ታሪክ እኒኦ እዩ፣ እሱ ችግር የብሉ እዩ፣ ክውደንኺ። እሺ፣ ቀፅል። ስለዚ ኣድሒንዎ። ዝና ብዙሕ ዘመናት ኣብ ትግራይ ክበፅሕ ነበረ፣ ብሽዋውያን ይኹን ብካልኦት ፅንተት ይኹን ካሊእ ኣድሒንዎ እዩ። Do you believe that? ሬድ ሲ ሓሊፉ ጅቡቲ፣ ሶማሊ፣ ሱዳን፣ ፓርት ኦፍ ሱዳን፣ ኢትዮጵያ ንብል ሓበሻ፣ ኤርትራ፣ እዚ ሓንቲ ማእኸል ሰብ ጠቢሉ ዓብዪ ኢምፓየር ገይሩ ዝገዝአ ትግራይ እስካብ ኸዚ ቅርስታታ ክፀንሕ ነይሩ እንድሕር ኣብ ትግራይ ኣቢሉ ንኣክሱም እንትን ክፀንሕ ነይሩ እንድሕር ሃሙ ኮይኑ። ባይ ዘ ወይ ነግረኪ፣ ኢማም ኣሕመድ the only ነጋሺ ኸይዱ፣ ድሓር ብምዕራብ ትግራይ ኸይዱ፣ ቀይ ባህሪ ኣከባቢ ኸይዱ ኣብ ትግራይ የፀንሐ እዩ። ንምንታይ እስካብ ኸዚ ቅርስታት ፀኒሖም? በጭራሽ። The only ነበረ ኣብ ሙስሊም ዝበፅሕ ነበረ፣ ይፈልጥዎ እዮም። ምሕራድ፣ ምቕታል፣ ምቅፃል፣ መዓት ሰቐቐን። እዚ ኣበርዒንዎ እዩ ተላዒሉ፣ ካብ ምስራቕ ተላዒሉ ዝመፀ። እንታይ ይገብሩ ከም ዝነበሩ ኣብ ታሪክ ሪኦምዎ እዮም። ነንደል ሙስሊም ናባዕሎም ደቂቀ እስጢፋኖስ ይኹን እቶም ትግራዎት፣ እቶም ሽዋውያን ዝገብርዎ ነበሩ ይፈልጡ እዮም ተጋሩ ባዕሎም። ነዚኦም ክብቀል እዩ መፂኡ እምበይ ኣብ ትግራይ ሃይማኖት ከስፋሕፍሕ መፂኦም ዝብሉ ንሳቶም ግና። ሃይማኖት ከስፋሕፍሕ እማ 6 ወርሒ ሓደ ፀኒሑ ድዩ ለቂቑ ኣብ ትግራይ? ሃይማኖት ምስፍሕፋሕ ምዛ ኮላይ ጉልበቱ፣ ምዛ ኮላይ ኣፍሪቃ ቀንዲ ቀጥ ኣቢሉ 25 ዓመት፣ 15 ዓመት፣ ካብ እስካብ 20 ዝገዝአ ሰብኣይ 17 ዓመት። ህንደይ ታሪክ እኮ ከንብቡ እኒኦም። እዚ ትርክት መን እዩ ፅሒፍዎ ታሪክና ኢሎም ልኡ ከፅላልኡ ገይሮም ዝፀሓፍዎ መን እዮም ክፈልጡ እኒኦም። ናይ ባዕሎም ታሪክ ሃመ ገይሩ ሃመ ተፃሓፈ እኮ ይፈልጡ እዮም። ተገልቢጡ ታሪክ ትግራይ እኮ መን ድዩ ዝፅሒፍዎ? እሱ እኮ የኾነ እቲ ትክክለኛ ታሪክ የኾነ። ሴም ዛት ናይ ግራኝ ኣሕመድ ለ ዝፀሓፍዎ ባዕሎም እቶም ክብረ ነገስት እንትን ተባሂሉ ዝፀሓፍ ነበረ። እቶም ፀላእቱ እዮም እቲ ታሪክ እኮ ፅሒፎምዎ። ከም do you believe that? ለኣኽ ፀላኢኺ ናይኺ ሕመቕ ናይኺ ውድመት እምበይ። እና ዝገበርክዎን ዘይገበርክዎን ይሪኦ እንደለኹ ናብ ህይወተይ እንታይ ይፅሕፉ ኣለዉ፣ እንታይ ይብሉ ኣለዉ ብዛዕባይ፣ ከምኡ ማለት እኮ እዩ። መሲል ክነግረክ እንዶ ኣበይ እዩ ፀኒሑ? ተንቤን ኸይዱ ነይሩ ግራኝ ኣሕመድ ተቀራቂራ ዝበሃል ኣብ ዋዕዳ ዓበይቲ ሸኻት። ካብኡ ካብ ተንቤን ነጃሺ ኸይዱ፣ ካብ ነጃሺ ኤርትራ ኸይዱ የፀንሐ እዩ። ኣብ ትግራይ ትግራዎት ባዕሎም ብሸዋውያን ይፅቀጡ ስለ ዝነበሩ ምንም ሓይሊ የነበረ እኮ ትግራይ ብቱ ግዜ ንኡ ዝወግኦ እኮ። ስለዚ ልቱና ሸዋ ነበረ ሓይሊ ወቂዑ እዩ ናብ ኤርትራ ኸይዱ። ካብኡ ኣሕመድን ነጃሺ እንትን ገይሩ ልክዕ ሓምታ እስላም ትእዝዛ ናብ ማንም ረሱል ሰለላሁ ዐለይሂ ወሰለም እንታይ እዮም ኢሎም? ኣብ ጦርነት ህፃውንቲ ከይትገቡ፣ ዛፍ ከይትቆርፁ፣ ደቂ ኣንስትዮ ከይትነኹ፣ ናይ ካሊእ እምነት ቅርሲ ከይትነኹ፣ ቤተክርስትያን ከይተፍርሱ፣ መስጊድ ከይተፍርሱ። ቤተክርስትያን በቃ እዚኣ እኮ እያ። ወላ ነንዶ ኣብ ቁርኣን እኮ ኣህለል ኪታብ ተባሂሎም ክብሪ ተዋሂቦም የመጽሐፉ ባልተቤቶች እዚኦም እንዲያም ምሳና ክዋስኡ ከብሉ እንትን ዝተባሃለ ይቅርና ናዞም ወላ ለይኣምኑ ተኮይኑ ከይትነኽኦ። በዚኣ እዩ ኢማም እኮ እዩ። ንምንታይ እዩ ኢማም ተላዒሉ? ኣብ ልዕሊ እንትን ነበለ ብቲ ኢስላሚክ ፕሪንስፕል እዩ። ወይራዝ ግን እቶም ፀላእቱ እዮም ገልቢጦም ኣብ ትግራይ ባዕሎም ዝፈጠርዎ ንዘመናት ዝሰረቕዎ ቅርሲ ለብረስዎ ታሪክ ግራኝ ኣሕመድ ኢማም ኣሕመድ ሃም ዝገበሩ ገይሮም እኮ እቲ ታሪክ ከቲቦምዎ ዘለዉ። ግን ሓንቲ ቅርሲ እኳ ሰይትግነይ ነይራ። እሱ ተልፀንሕ ነይሩ ሃም ዓይነት ሃምቱ ልበሃል ተልገብር ነይሩ። ደቂቀ እስጢፋኖስ መን ኣድሒንዎም? ካልእ ሕደቦ። እቲ ቅርስታት እዚ ክፀንሕ ዶ ነይሩ እስካብ ህንዶ ዓመታት? ኣይፀንሒ ነይሩ። ፋክት ኢና ነውግዕ ዘለና። ዝተፃሓፈ ናሬቲቭ ትጋሩ ነንዶ ናይ ኢማም ኣሕመድ ናይ ባዕልኩም ታሪክ ብደንቢ ፅሒፍኩም ለየስተኻኸልኩምዎስ ናዩ ታሪክ ሃመይ ገይሩ ክፀሓፍ ይኽእል ኢልኩም ምግንዛብ ለኣብይኩም ኣይመስለኒ፣ ርግፀኛ እየ ማለት እዩ። ሶ ብዙሕ ግዜ ሰብ ብፅውፅዋይና ኣብ ፋክት ስለ ዘይኣምን እዩ እምበር ነበረ ነበረ እዩ ኩሉ ግዜ ዝሕከይ ማለት እዩ። ታሪክ ከይፈለጠ። ሓደ ባይዘወይ ሓደ ሓደ ግዜ ለስሓቂ ምህሮ ካብ ወለድና እንታይ እዮም ተጋሩ ካብ ምህሮ ኣእምሮ ይብሉ። ህንዳዊ ፕሮፌሰር ኮይኑ ሓሙሽተ ሽዱሽተ ማስተርስ ዲግሪ ሒዙ ላሕሚ ትፈጥር እያ ኢሉ የምልኽ ኣሎ። ኢማጅን ተረዲኽኒ? ላሕሚስ ፈጣሪ ንበልዓ ሓሪድ ኣብ ቅድሚኡ ትብላዕ ላሕሚ እያ ፈጣሪ ገባሪት ሓዳግ እዚ ምድሪ ዩኒቨርስ ዝፈጠረት ገለ ኢሉ ዝኣምን እኒኦ እኮ። ተረዲኽኒ? ኣብ ቢሮ ዝሰርሕ ነበረ ምስ ሓደ ግዜ እንታይ ይመስለኪ? ምንም ስለ እስልምና ሂንት የብሉ። ኣነ ባይብል ኣንቢበ ካልኦት ኮምፓራቲቭ ሪሊጅን ዝኾኑ መፅሓፍቲ ኣሰስ ገይረ ካብ 90 ፐርሰንት ዘ ኦንሊ ኣብ ሶስቱ ስላሴና ኣብ ጀሰስ ዲቪኒቲ ካብ ለሎ ወፃኢ መብዛሕትኡ ግዜ ኦርቶዶክስ ክርስቲያኒቲ እና እስላም ይመሳሰል እዩ። ንሕና ኦሪትም ስለ ንቕበል ማለት እዩ። ናብ ሙሴ መፅሓፍም ስለ ነብል ማለት እዩ። እስላም ዘ ኦንሊ እስላም ቅድሚ ክርስትና የትም ዓለም ኣይተግኒ መፅሓፍ። ቁርኣን ግን ንድንግል ማርያም እኮ ብስማ ሱረት መርየም ምዕራፍ 29 እኮ ሰይሙላ። እዚ ዝፈልጥ የለ። ንሕና ስኢልና ብእንትን ነምልኽ ብመሓመድ ነቢ መሓመድ ነቢ እዩ። ነቢ መሓመድ ኣምላኽና ጌርና ነምልኽ። እዛ ገለ ንባዕልና እቲ ዲን እቲ እስላማይ እውን ንባዕሉ እቲ ዲን ሲ እንታይ ምዃኑ ንባዕሉ እውን ወሪስዎ ዳ እምበረይ ብፍልጠት ኣይኮነን። ኣይተምሃረን። ዝተምሃረ እዩ እሞ ክልተ ኣሕዋት ነይሮም ምናምን ግዛዕ ካራ ሒዞም እቲ ሓደ ጊመል ወቂዑ ምናምን ካብኡ ምስ ኣስላማይ ተባሂሉ እቲ ሓደ ብዕራይ ሳብ ቢሮ ዝሰርሕ ንእስልምና ሌበል ዝገብረሉ መነፅር እዩ ነገር እና እንታይ ክብል እየ ሒዝናዮ ዝመፃና ፅውፅዋይ እኒኦ በቃ ብጣዕሚ እንታይ ክትብል እዚ ዶግማቲክ ቶት ዝበሃሉ ፊልክ ይንገር ግን ካብ ምንታይ ይውሰድ? መን እዩ ፋክት ቸኪንግ ዝበሃል የለ። በቃ መን እዩ ፅሒፍዎ፣ እንታይ እዩ ተረት ተረት። ድሓር እሱ ኦራል ትራዲሽን፣ ኢንስክሪፕሽን ስለለይነበረ መብዛሕትኡ ብኦራል ትራዲሽን እዩ ነይሩ። በዚ ፅውፅዋይ ትብሉ ታሪክ ይኹን ካሊእ ካሊእ። ኸዚ እዚ እዩ ዓዚፍ ሓቂ ሃም ዝኾነ ተረት ተረት ነበረ ነበረ ነዋግዖ ነበርና ሓቂ ገይሩላ ተቐበለ መፂኡ ማለት እዩ። ፋይናል ኸዚ ክላሽ ኦፍ ቶት ፈጢሩ እዩ። ምስቲ ዶግማቲክ ዝኾነ ቶት ምስ ናብ ሳይንስ ኣምፅኡ ለየለ ኣብ መሬት ለይነቱ እና እዚ ስለዝኾነ ኸይዱ ኸይዱ ሓቂ ናብ ሓቂ ናብ ምክንያታውነት ብሓሳብ ልዝብ ፍጭት ያው ኣነ ብረት ሶፍት ዝኾነ ቫዮሌሽን እሊ ማልኮም ኤክስ ኢቨን ጋንዲ ኦፍ ሂንዲ ና ብሪቲሽ ለኣክል ኢምፓየር ሃመ ገይሩ ጋንዲ ሶፍት ብልኾነ ፓወር ቫዮሌት ገይሩ ሃመ ገይሩ ሓደ ህዝቢ ዩናይትድ ገይሩ ሃመ ደቡብ ኣፍሪካ ኣፓርታይድ ና ማንዴላ ሬዚስታንስ ብለይ ሓንቲ ጥይት እኳ ኣብ ካልኦት ዝነበሩ ዓድታት ማርቲን ሉተር ኪንግ ምናምን ምናምን ያው ሓሳብ ዝፈርሑ ተኮይኖም እዚ ወይ እዚ ኢና ንጥቀመ ንሕና እዚ ብከምዚ ዓይነት ሶፍት ዝኾነ ስለ ዝፈርሑ እንደገና ብጥይት ያው ብዙሕ ሽሕ ዓመታት ታሪክና ርኢና ኢና ለሸንፍ የለን። ግን ብሓሳብ ግን ሃም ዝሽነፉ ስለ ዝረኣና እዩ። እሱ እኮ እዩ። ንሕና ዝገርመካ እንታይ ድዩ ይመስለካ? ዋላ እቲ እስልምና ዝድግፎ እንታይ ይመስለካ? ንኣብነት ሓደ ሰብሲ ዝተኣዘዞ ኣይትሕረቕ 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 ተባሂሉ፣ ምክንያቱ ምሕራቕ ወይ ድማ ብስምዒት ኩሉ ግዜ ምውሳን ብስምዒት ምኻድ እቲ ሓንጎልሲ ጠጠው ስለ ዘብሎ ተረጋጋ እዩ ዝብል። ተሓሪቕካ ንኣብነት ጠጠው ተይልካ ኮፍ በል፣ ኮፍ ተይልካ ኣለዎ ሕግታት ትገብሮ። ንምንታይ? ተረጋጊእካ ትሰምዖን ትዛረቦን ጠቕሚ ኣለዎ ማለት እዩ። ሕጂ እቲ ብጣዕሚ ኢንትረስት ዝኾነ ኢኻ ኣቕሪብናልካልና። ካልእ ግዜ እውን መታን ክነብር ከይነውሕ እቲ ቪድዮ 1 ሰዓትን ፈረቓን ኮይኑ ኣሎ። ብጣዕሚ እየ ዘመስግነካ። ብዙሕ ጠቓሚ ዝኾነ ፍልጠት እንኳን ዶ ንኻልእስ ንዓይ ንባዕለይ ብጣዕሚ ጠቓሚ ዝኾነ እየ ዝሰምዕ ዘለኹ። ምክንያቱ እቲ ኣፀቢቑ ኣብኡ ዝነበረ ዝፈልጥ ታሪክ ስጋብ ግልፂ ኮንካ ማንነትካ ብዙሓት ሰብ ዝጥይቁ ዘለዉ ማለት እዮም። ስጋብ ትወፅእ ባዕልኻ ኣብ ሰዓት እዚ ግን ሚድያ ነጣይሽና ብላይቭ ንወፀም ኢና። ክንወፅእ ኢና ብሜድያ እወ እንሻኣላ። እና ፅን ኢሎም ኢንትረስት ሓሳብ ኢኻ ኣቕሪብካ። እዚ ከዓ ናይ እቲ ንረብሓ ትግራይ ንህዝቢ ትግራይ ንዓድና ንህዝብና እዩ። ምንም ንሕና ምስ ህዝብና ምስ ዓድናን ፅልእን ባእስን የብልናን። ግን መሰልና ክሕልወልና ኢና። ሕጂ መጨረሻ ብናይ ሎማዓንቲ ብናቱ በዚ ማርቲን ሉተር ኪንግ ጀሚርና ክንውድኦ። እንታይ ኢሉ መስለካ? ከም ድላይካ ኣይትረዳኣኒ፣ ከም ድላይካ ስኻ ኣይትረዳኣኒ። እንድሕር ክትርዳኣኒ ዘይክኢልካ ሲ ሕተተኒ፣ ሕተተኒ እሞ ሓቲትካ እቲ ጥርጣሬ ብሓቂ ወፂኻ ትኸይድ ማለት እዩ። ካብ ስኢልካ ከምዚ እንድዩ ዳዕሽ እንድያ ተገዚኣ እንድያ ምሳሌ እየ ክብለካ፣ ከምዚ እንድያ ካብ ገዲፍካ ክትፈልጦ ትደሊ ኢንፎርሜሽን ሓቲትካ ተረዲእኻ እንታይ ዓላምኡ ሰብ እዚ፣ ምክንያቱ ኣብቲ ሒደት እንዳረኣኻዮ ክትከይድ ስለ ዝኾንካ። እሱ እኮ እዩ ኤርሊ ማቹሪቲ እንትን ፕሪ ጀጅመንት ላብ ምንታይ የጋልፅ? ላብ ኮንፍሊክት። ላይ ንምንታይ ዓላማ እዩ መን እየ እንታይ እየ ተይፈለጠይ ላይ ጀጅ ይገብረኒ ብናባዕሉ ኣድማሳዊ ስልሒት። በቃ ኣብ ዝኾነ እንትን ኣቐሚጥኒ እኒኦ። ግን ኣብ መጨረሻ ኣነ ምስ ፈለጠኒ ምሳይ ግን ናብ ኮንፍሊክት ከመርሕ እዩ፣ ናብ ቃላት ጦርነት፣ ካብኡ ሓሊፉ ናብ ካሊእ ጦርነት ማለት እዩ። ዓለማት እዚ እዩ እቲ ወይ ኦፍ ኮሚኒኬሽን ኣብ ባሪየር ኣብ ሓደ ሓደ ግዜ ፋክት ኣሊሽካ ካብኡ ናብ ሪያሊቲ ተቐሪብካ ኮሚኒኬት ካብ ምግባር ንሓደ ብጭፍን ዝኾነ ጥላቻ እንድሕር ሌብል ገይርክዮ ፈሪጅክዮ ሶርስ ኦፍ ኮንፍሊክት ካብዚ ይጅምር ማለት እዩ። ወላ እቲ ስርዓት ላም ናይ እንትን ማለት እዩ። ሶ እዚ ስለዝኾነ እሞ ኣብታ መስመር ከለኻ ብቪድዮ ሓደ ሓደ ሰባት ክእቱ እየ እሞ ሓንቲ ሕቶ እስኻ ቀልጢፍካ ከየንዋሕካ እታ ግዜ ከየንውሐት ከምኡ ንገብር ወይስ እሳ እዛ ቪድዮ እዚኣ ዓፂና ንሕቶን መልስን ጥራይ ክንከፍት? ሕቶ መልሲ ብዙሕ ተቐበል እዮም። ካብኡ ንበይኑ ፕሮግራም ይሓሽ ካብ ሓደ ክልተ። ኣብዚ ሕቶ ክሓቱ ዝደልዩ ክልተ ሰባት ክንእቱ ንኽእል ኢና ዋላ። እሺ። ድሕሪኡ ንዓፁ። ብዙሕ ሰብ ክንህብ ኣይንኽእልን። በዚ ቪድዮ ክሰደሎም እየ። ንሳቶም ኦኬ፣ ናትካ ቪድዮ የብልካን ሪድ ገለ ትብል ዘለኻ። ኦኬ፣ እቲ ቪድዮ ዘለዎ ሰብ ክሰደሉ እየ እሞ፣ ኣብዚ ዘሎ ሓደ ሕቶ ዝበለ፣ ያ፣ ሕቶ ጥራይ፣ ሕቶ ዘይኮነ ሕቶ፣ ሕተትዎ ይምልሰልኩም፣ ተወዲኣ። እትየካ ኣለኹ፣ መን ኢኻ ሕቶ ዝበልካ? ሄሎ። ሕቶ፣ ተቐበላ ባ፣ ሰይደልካ ኣለኹ። እሺ፣ እሺ። ኖ፣ ነቲ ኣብታ ሽሙ ዘሎ፣ እወ፣ መፂኡ ኣሎ። ሕቶኻ ወይ ሕቶኺ። ሄሎ። ሰላም፣ ሰላም። ሕቶኺ። ይስማዕ ኣሎ፣ እወ፣ ሕተቲ። እሺ። እሺ። ያው ብዝሰማዕናዮ ሓሳብ ብኣብዝሑ ክሪኦ ተለኹ፣ ይስማዕ ኣሎ? ይስማዕ ኣሎ፣ ግን ሕቶ እዩ። ሕቶ ስለ ዝፀሓፍኩ ሕቶ እዩ፣ ክብርቲ ሓፍተይ። ኣዋ እሞ ሕቶ እየ ክሓትት ደልየ። እሺ፣ ሕተቲ። መጀመርያ ከመይ ውዒልኩም? ለይትኩም ከዓ ኣምሲኹም ማለት እዩ። ብምቕፃል ኣብዚ ዘለኒ ሕቶ ማለት እዩ፣ መብዛሕትኡ ሕቶ ያው ንትግራይ ዝገልፅ እዩ። ሓፈሻዊ ሕቶ፣ ትንተና እዩ ነይሩ። ብጣዕሚ ከመስግን ይደሊ። ብምቕፃል ሕቶየይ ማለት እዩ ኣብ ኣግኣዝያን ዝብል፣ ኣብ ኣግኣዝያን ዝብል ውድብ፣ ዘግኣዝያን ዝብል ውድብ ኣበይ እዩ? ኣብ ትግራይ ድዩ ዘሎ ዘግኣዝያን ዝብል ውድብ? ዘካየድዎ ዘራምድዎ ሰባት ካበይ እዮም? እዚ መጀመርያ ክምለሰለይ ይደሊ። ምኽንያቱ ኣግኣዝያን ኣብ ትግራይ ብተጋሩ ዝተመስረተ ገይርኩም እንትን ስለ ዝገበርኩም እያ። ኣነ ግን ተጋሩ ተቃወምቲ ምዃንና ኢና። ኣብ ኣግኣዝያን ዝብል ሓሳብ ተጋሩ ተቃወምቲ ምዃንና እየ ዝፈልጥ። ኣይንቕበሎ ብስሩ ብሓፂሩ ኣየኸይደናይ። ኣግኣዝያን ማለት፣ ሕቶይ ሃመይ ሃም ዝኾነት ከብርህ ደልየ ዝርዝር ኣለኹ። ኣግኣዝያን ማለት ግን መሰረት መፀውዒ ናይ ትግራይን ካብ ትግራይ ተቆራሚሙ ዝኸደ መሬትን ሓፈሻዊ መፀውዒ ዳይ እምበይ ኣግኣዝያን ናይ ሃይማኖት ናይ ተኣሽሙ መፀውዒ ኮነ መሰረቱ እየ ክብል ይደሊ። ሕቶየይ፣ ኖ፣ ኖ፣ ሕቶየይ ኣግኣዝያን ማለት ናይ ቅድሚ ትግራይ መዋሉ ናይ ከባቢ መፀውዒ ዝነበረ ናይ ህዝቢ ተቐማጢ ዳ ናብቲ ከባቢ ዳ እምበይ ኣግኣዚ ማለት ናይ ግዝኣት ወይ ናይ ትንተና ስምዕ፣ ኖ፣ ኖ፣ ሕቶ ጥራይ ሕተቲ። ሕቶ ኣግኣዝያን ኣበይ ኣለዉ? ኣበይ እዮም ተመስሪቶም? እዚኣ ሓንቲ ጽብቕቲ ሕቶ ነይራ፣ ክምለስኻ። ትንተና ግን እዋ፣ ኣብዚ ቦታ ሓደ ንሳ። እዋ፣ ሓደ ሕቶየ ንሱ። ካልኣይ ነገር ከዓ ኣብኡ ኣብ ናይ ኣግኣዝያን ሲ ናይ ጽዮን መስቀል ኣሎ። ኣድሕና መሰረቱ፣ እዚ ማለት እዚ ኣብኣ ስለ ዝተገበረት ንሙሉእ ትግራይ ከም ዝሸፈንካ ኢኻ እንትን ገይርካያ ገሊፅካያ ማለት እዩ። ናይ ጽዮን መስቀል ይኹን ናይ ቤተ ክርስቲያን መስቀል ይኹን ኣብ ቤተ ክርስቲያና ክትኾን ደኣ እምበይ ኣብ ማንም ናይ ፖለቲካ መሸርሸሪ ወይ ከዓ መዐንደሪ ክኾን ኣድሕና ክርስቲያን እውን ኣይንፈቕድ። ምኽንያቱ ናይ ባዕሉ እኒአዎ ማለት እዩ። ናይ ፖለቲካ ናይ ሃይማኖት ናይ ባዕሉ ፈልዩ ንክኸድ። ኣብዚኣ እንታይ ኢኻ እቲኣ እንትን ገይርካያ ወይ ከዓ ናይ ተጋሩ ክርስቲያን ብክርስቲያን ቅቡል ነገር ገይርካያ። ስምዒ እንዶ፣ ባዕልኺ ትሓቲ ኣለኺ፣ ባዕልኺ ትምልሲ ኣለኺ። እሞ እንታይ ደኣ ኣበይ ደኣ ኣሎ እቲ ሕቶ ደኣ እሞ? ኖ፣ ኖ፣ ሕቶይ ተረዲኡኪ ድዩ? እወ፣ ሕቶ ተረዲኡኪ። ማለት ኣድሕና፣ ኖ፣ ኖ፣ ሕቶየ ማለት ኣድሕና ለለና ኣረኣእያ ኣብቲ ናይ ሃይማኖትና ናይ ፖለቲካን ከቕምጠልኪ ይደሊ። ካብኡ ከዓ ንምንታይ ሓፈሻዊ ገይሩ ንሳቶም ለቐመጥዎ ነገር ሃም ተጋሩ ኩላና ተጋሩ ክርስቲያን ለለይቲ ገይሩ ቀምጥዎ። ሕቶ እኮ ሓተትኩሞ፣ ስምዕኒ ዶ? እሞ ጽንሒ፣ እሞ ጽንሒ እባ ወይለከ ጉድ። ከመይ ገይሩ እንዳተዛረብኪ ደኣ ክምልሰልኪ እሞ? ሰኮቲ ትትንትኒ ኢኺ ዘለኺ። እተን ሕቶ ክልተ ሓቲትኪ ኣለኺ፣ ኻላስ ሱቕ በሊ፣ እሱ ኸዓ ይመልሰልኪ እተን ሕቶ። ድሕሪኡ ኸዓ ካልእ ሰብ ንሓትት፣ ኣዳምፂ፣ የቕንየለይ። ናብ መልሲ ዶ ንኸድ? መልሲ እቶ፣ ሓረ። ወይ ኣግኣዝያን ሃመይ ተመስሪቱ ገለ ልብል፣ ያው ኩልኹም ትፈልጥዎ ኢኹም። መጀመርያ ናብዚ ሓሳብ እዚ ዘጠንጥንዎ ነበሩ ኤርትራውያን እዮም ማለት እዩ። ኤርትራውያን እንታይ በሃልቲ እዮም? ኣብ ኤርትራ ማይኖሪቲ ኢና በሃልቲ እዮም እቶም ክርስትያን። ስለዚ ንባዕሎም ኣድቫንቴጅ ክብሉ ቀቢላ ብልብልዎ ንሳቶም፣ ኣነ እኳ ብኡ እንትን ኣይብሎምን፣ ማጆሪቲ 80 ፐርሰንት ወይ ካብኡ ብላዕሊ ዝኾኑ ምስኦም ካብ ንነብር ያው ምሳና ተመሳሳሊ ቋንቋ፣ ባህሊ፣ እምነት ለለዎም ኣብ ትግራይ ምስ ለለዉ ይሕሸና ኢሎም ንናባዕሎም ፖለቲካል ኢንተረስት ኣብኡ ተዓብሊልና ኢና ኢሎም ብለልዐልዎ፣ ነቲ ትግራዋይ ሃምላሓለዩ መሲሎም ያው ተስፋጭን ብልበሃል ናይ ሰዓብቱ ኣግኣዝያን ሙቭመንት ኢሎም ጀሚሮምዎ። ልዙ ለብሉ እንደገና ብስም ሰብ ሕድሪ ይኹን ግዛዕ ገለ ኢሎም መፂኦም ኣብ ትግራይ፣ ልመሓሪ ዮሃንስ ይኹን ሓደ ኤርትራዊ ኣብ መቐለ ነበረ ዘርኣይ ደረስ ልበሃል ኣብ ቲቪ ላመፀ ምናምን ግዛዕ ሕደግዮ፣ ኣነ ወዲ ሃፀይ ዮሃንስ እየ፣ ፀላእተይ ጀበርቲ ኣዕራቢ ምናምን ገለ በቃ። ደሓር ስውር ብልኾነ እንደገና ለይትፈለጦም ምስታ ናይ ኤርትራ ለላ ናይ ቀይ ባሕሪ ኣድቫንቴጅ ንምውሳድ ግዛዕ እቶም ኣብ መሪሕነት ነበሩ ኣካላት ብህይወት ለየለዉ ከዚ ይሕግዝዎም ነይሮም። ትማሊ ነውግዖ ነርና። ኣብ ፕላኔት ኮይኖም ብስውር በጀት ላተመደበ ገለ ካብ ትእምት ተስፋጭን መፂኡ ምናምን፣ ዶክተር ዘፀኣት እኒው ፎቶ እኒና ንለቀልኩም ኢና። መን ሃም ልነበረ ማለት እዩ። ደሓር ኣተሓሳስባ እዚ እሶም ንዓና ክድዕኑና መፂኦም ማለት እዩ። ሶ እዚ ኣተሓሳስባ እዚ ትግራዋይ ኣብ ሶሻል ሚድያ ኣራጊቦሞ ለይተፈለጦ ወይል በቃ ንሕና እሳቶም ልቶም ኣብኡ ለለዉ ቀቢላ ልብልዎም ስለ ለይተምሃሩ ዓቕሚ ስለ ለይብሎም ምስኦም ኮይና ጨፍሊቕና ዓባይ ኣግኣዚት ስቴት ንፈጥር ኢና ልብል ሕልሚ እዩ ነይሩ። ደሓር ግን ካብኡ ዝመንጨወ ኣብ መጨረሻ እቲ መንእሰይ ትግራዋይ ከይተፈለጦ ልሒኹ ናብ ትግራይ። ግን ብጣዕሚ ምክንያታዊ ዝኾኑ ልነቕሑ ልክዕ ሓንቲ ናብ ማሕበረ ቅዱሳን ሓደጋ ሒዙ ክመፅእ እዩ ኢሎም ሃመል ልፍዓተይ ተስፋ ሰብ ዝሰኣነ ሰብ ካልኦት ብዙሓት ኣዕርኽትና ፖለቲካ መሓዙትና እንደገና ተቃዊሞምዎ ማለት እዩ። ሶ እዚ እስካብ ምንታይ በፂሖም? ኸዚ ሓይሉ ኣብ ትግራይ ምስቲ ኩነታት ጠፊኡ። ንሕና ናብቲ ጦርነት ከባቢ ክጅምር ከባቢ ናብዚ ገፅና ስለ ዝገበርና የሕዋት ኣግኣዝያን ስዊድን፣ የሕዋት ኣግኣዝያን ብራዘርሁድ፣ ኣግኣዝያን ብራዘርሁድ እስራኤል፣ ኣሜሪካ ገለ ኢሎም ሴክት ብራንች ፈጢሮም እኒኦም። ኣብዚ እንደገና ትግራዋይ ዲያስፖራ ለይተፈለጡ ኣብኡ እኒኦም። ኣብ ስዊድን፣ ኣብ ግዛዕ፣ ኣብ ኢንግላንድ። ከዛ ተጋሩ ኣብ ስዊድን ሕጂ ኣግኣዝያን እዮም። መዓት ኩሎም ኣብ ዝበዝሑ ዘለዉ ተጋሩ ኣግኣዝያን እዮም ዝገርመካ። ስለዚ ኣብዚ እቲ ኩነታት ለሎ ባይታ ምስ ኣስኣኖም ብቐጥታ ብራንች ከፊቶም ኣብ ዓለም እኒኦ ይንቀሳቐስ ኣለዉ። ኸይዶም ኸይዶም እንታይ ፈጢሮም መሲልኪ? ሙቭመንት ነይሩ፣ ንቅናቄ። ወኣብ ልብል ውድብ ብሄረ ኣግኣዝያን ልብል ፈጢሮም። እዚ ተኣዩ ፕሮግራሙ ገሊኡ ገሊኡ ኣንቢቦ እዩ ዓንቶ ይገልጾ ነይረ። እዚኦም እንታይ እዮም ዝብሉ? እዚኦም ኣህዛብ ይብሉና ለዓና። ኣህዛብ ብቲ ናቦታትና ርስቲ መሊስና ብናቦታትና እንትን ኢና ንመሓደር። ብናቐደም ብሓደ ግን ዝገርመካ እዚ ኣይዲዮሎጂ እዚ ትፈልጥ ምስ መን ተተሓዘ እዩ ክትሓስቦ ከለኻ? ምስ ናይ ጽዮኒስም፣ ምስ ናይ እስራኤላውያን ይሁዳውያን ኣተሓሳስባ እኮ እዩ። ንሕና ካልእ ሰብ ኡመሚይን ይብሉካ፣ ተረዲእካ? ንሕና ፍልይ ዝበልና ሻዕቡላህ ኣልሙኽታር ዝበለጽና ፈጣሪ ዝመረጸና ኢና። እቲ ካልእ ግን እንስሳ እዩ። ግን ፈጣሪ ሲ ንዓና መታን ሕማቕ ዓይንና ከይንርኢስ ከም ሰብ ገይሩ ፈጢርዎም ይብሉና። ከምኡ ማለት እኮ እዩ ማለት እዩ። እሱ እዩ። ልምንታይ ኣብ እስራኤል ተጀሚሩ ተልኺ? ልምንታይ ኣብ እስራኤል ኣንሕና ጽዮናውያን ኢና፣ ደቂ ሳባ ኢና፣ ደቂ ሰሎሞናውያን ኢና እንደ ይብሉ ኣለዉ። ስለዚ ምስ እስራኤል ዓሌት እኒአና እዩ። ካልኣይቲ ኣብ ቀርኒ ኣፍሪካ ካልኣይቲ እስራኤል ኢና። እስራኤል ትሕግዘና እዩ። ዳትስ ፋክት። ሓንቲ ጭዮናዊት ግዝኣት ካልኣይቲ እስራኤል ነቲ ቀይሕ ባሕሪ ዶሚኔት ገይራ ትፈጥር። እዚ እዩ። እዚ እንደገና ብዙሕ ሰብ ሸሚትዎ እዩ። ኣብ ሕድሕድ ፕሮፋይሉ ትግራዋይ ዘይተፈለጠ እቲ ባንዴራ እዚ እዩ ነይርዎ ቅድሚ ጦርነት ማለት እዩ። ከዚ ትግራይ ካሊእ እዩ ተቐይሩ እዚ ኩነታት። ብተኸታታሊ ፅሒፍና ኣዋሪድና ከምዚ ንብለክ ኣለኹ ብፋክት ተደጊፍና ሓደጋ ምዃኑ ምስ ረዳእናዮ ምስ ተነቕሐሎም ማልያ ቀይሮም ናብ ምግንጣል ገጾም ናብ ፓርቲ ምስረታ ዝኸዱ ሰባት ለን እዮም ኣብ ትግራይ ማለት እዩ። እቶም መስረትቲ ኣግኣዝያን ነበሩ ኣብ ትግራይ ደሓር ማልያ ቀይሮም ካሊእ ፓርቲ መስሪቶም ማለት እዩ። እዚ እንዳንቱ ሓቂ ኣንሕና ኣብቲ ለሎ ጊቭን ትማሊ ገልፃ ነይራ። ኣብቲ ለሎ ዞባ ሆርን ኣፍሪካ እስላሚክ ዝኾነት ግዝኣት ንምፍጣር ለኣይ ብጣዕሚ ዝቐለለ እዩ። ኤርትራ 85 ፐርሰንት፣ ኣብ ትግራይ 25 ፐርሰንት ትልበዝሐ። ግን እሶም ንሕና መን ክሕዘና፣ ሃም እስራኤል ዓባይ ኢና። ቀደም ካሊእ፣ ቀደምና ሎሚ ሓደ ይኾነ። ካብዚ ናይ ዓለም ኣተሓሳስባ፣ ናይ ዓለም ጉልበት፣ ናይ ጂኦፖለቲካል ሲቹዌሽን ኩሉ ተቐይሩ እዩ። ሶ እዚ ኣብ ግምት ውሽጢ እቲኻ ስኢልካ ደይኮን ብካሊእ ተወሳኺ ጥፍኣት ልዕድም። ተኻልኣይ ባንዴራ ትብሎ ኣለኻ። ኣነ ገብርኺ በለ ሓፍተና፣ እንታይ ኣብ ሕድ ሕድ ትግራዋይ ፕሮፋይል እዚ መስቀል እዚ ኮ ንኣግኣዝያን ኦፊሻል ባንዴራ ኢሎም እዮም ዕላው ገይሮሞ። ተቃዋሚ ክየዱ እስኻ ኣማኸለበሉ ተቃዊሞም እውን ተቃውሞ እኒአዎ። ተራሲኖም ዝደገፉለ፣ ጽዮናዊት ሃገር ክምስርቱ ዝደገፉለ መዓት እዩ። ስለዚ መን እዩ ፈቒዱሎ? ምስኡ ተተሓዘ ድዩ ናይ መቐለ ዓቢ መስቀል ተገይሩ፣ 360 ዝረኣየሉ ኣብ መቐለ ብምስኡ ተተሓዘ ድዩ? እሱ ናብ መቐለ ጮምዓ ኣሎ። ናብ ባዕሉ ካሊእ ዓርሱ ዝኸኣለ እዩ። እዚ መስቀል ትብለክላ ኣብቱ ናብ ኣግኣዝያን ባንዴራ ዝጥቀምሉ ዘለዉ፣ ኖ፣ ኣብ ባህላዊ እሱ ተረዲእኒ፣ ግን እቲ ምስረታ ንባዕሉ ሲ፣ እንድሕር ሓንቲ ሃገር ንኩሉ ትውክል ኮይና ሲ፣ ብሕልፊ ዋና ከተማ ኮይና ከም መቐለ ሲ፣ ካብ ሙሉእ ዓለም ሰብ ክመፅእ ዝኽእል ሲ፣ ማዕሮ ከምዚ ኣብ ዝኸድካዮ ብተጠወኻዮ ትሪኦ መስቀል ጌርካስ፣ እቲ ኣስላማይ ቆልዓ ተወሊዱ ዝዓቢ ሲ፣ ሓደ ዕብለላ እንዳረኣየ እንዳዓበየ ሲ፣ ኣበይ እቲ ዲሞክራሲ ደኣ እሞ? እንታይ እቲ ዲሞክራሲ ደኣ? መሕዘኒ ላንድማርክ ሲቲ ኦፍ ናታ ከተማ ላንድማርክ ዝበሃል ቪው እንድዩ እቲ ቦታ እሱ። ኢንተርናሽናል ከተማ፣ ናይ ክልል ከተማ ትበሃል። ኣብ ሃሞ ዓይነት ዳይቨርሲቲ ዝውክል፣ ንብዙሕ ኣተሓሳስባ ዝውክል ሲምቦል ኦፍ ሊበርቲ። ኣነ ሕጂ ክንታይ ሽሙ ከይመስል ከብርሃሎም፣ ክቡር ሓወይ፣ ኣይግበሩ ማለት ዘይኮነሲ፣ እቲ ኣኽራሪ ዝብልዎ ንኻልእ ሰብሲ ንባዕሎም ደይኮኑን ኣኽራሪ ደኣ እሞ። ኣነ እሱ ክበፅሖም ደልየ እቲ ሓሳብ እምበር፣ ሙሽ ዳ ሓደ መስቀል ዋላ 100,000 መስቀል እውን ይግበሩሉ እቲ ዓዲ፣ ተረዲእኻኒ? ምንም ኣይኮነ። ፀገም የብሉን። ንእምነት ኢሎም ስጋብ ዝወሰድዎ። ግን ንምንታይ ንዓይ ክትጭፍልቐኒ ትፍትን እንድሕር እስኻ ናይ ባዕልኻ ኣብ ኩሉ ኩነታትካ መስቀል ኣብ ክዳንካ፣ መስቀል ኣብ ሓደ፣ ንኩሉ ዝረኣይ ንኩሉ ሰብ ዝትንክፍ ኣቐሚጥካ፣ ኣብ ካልእ ቦታ መስጊድ ከይስገዶ ከልኪልካ፣ ኩሉ ናይ ሕጃብ ንባዕሉ ሲ ብዙሓት ሰባት ፈፂሞም ተገይሩ ይፈልጥን ኣብ ትግራይ ዝበሉ። ኣነ ዓንተወይ ዘኪረዮ ዝገርመካ ሲ ኣዲስ ኣበባ ከይደ ከለኹ ቅድሚ ሰለስተ ኣርባዕተ ዓመት ሲ ሓደ ሓዋ ዘመድና በዚ ናይ ቫት፣ በዚ ናይ ግብሪ ሒዞሞስ ተኣሲሩ። ሕጂ ኣነ ክበፅሖ ከይደ ማለት እዩ። ምስ ዓባያ፣ ንሓጉኡ ዓባያ፣ ንደይስ ሓትና እያ፣ ብሓደ ከይድና። ሕጂ ዝገርመካ ኣብቲ እስር ቤት ይፍትሹኻ እዮም። ሕጂ ኖርማል ናይ ግድን ክፍትሹ እዮም። ምግቢ ይፍትሹ፣ ኩልኻ ይፍትሹኻ። ሕጂ ኣብ ናና ሪጋ ምስ በፅሐ፣ እተን ኣብኡ ዝፍትሻ ዝነበራ ተጋሩ ብሙሉአን መስቀል ዝነበረን፣ መስቀል ጥራይ ኣብ ግንባረን ዘይኮነሲ ክሳደን ተወቀጣ እየን ኩላተን ነይረን። ትግርኛ ዘዛረባ ተጋሩ እየን። ሕጂ መፅያ ንዓይ እንታይ ትብለኒ? ኣውፅዮ መንዲልኪ ትብለኒ ማለት እያ። ንምንታይ ዘውፅእ ኢለ? ኣይውፅእን ኢለ። ፍትሽኒ ደሊኺ ምስ ክዳነይ ፈትሽኒ ወይ ድማ ናብ ንበይኑ ሩም ውሰድኒ ኢለ እያ። ንበይኑ ሩም ወሲድኪ ድላይኪ ወላ ኩሉ ክዳነይ ከውፀልኪ ክእል እየ፣ ፀገም የብለይን። ግን ንምንታይ ኣብዚ ሕውስዋስ እንዳሃለወ ኣነ ኣይውፅእን ኢለ። ኖ፣ ንምንታይ ተን ካልኦት የውፅኣ ኣለዋ ኢላትኒ። ኣነ ግድሰኒ ናይ ተን ካልኦት። ኣነ ግን ኣይውፅእን ኢላ። ንስኺ ከምቲ ንስኺ መሰል ዘለኪ ኣነ ከዓ መሰል ኣለኒ ከምዚ ክገብር። በቃ ሽዑ ብጣዕሚ፣ ብጣዕሚ ታሽሙ ኮይነ ኢለ እንተገደደ ዋላ ይእሰሩኒ ናብቲ ሓላፊ ክኸይድ እየ ሓሲበ ነይረ። ድሕሪኡ ግደፊ፣ ግደፊ፣ ነዛ ንእሽተይ ዕረፍቲ መፂኺ ትኸድሲ፣ ታእትወኪ ፀገም ትፈጥሪ ኢሎምኒ። ክወፅእ ሓሲበ ነይረ። መጨረሻኡ ግን ይውዳእልካ። መጨረሻኡ ግን እንታይ ትብል ማለት እዩ? ኣብቲ ሩም ነይሩ፣ ናብኡ እትያ ፈትሻትኒ። ሕጃበይ ከይውፀኹ ማለት እዩ። ድሕሪኡ ኪድ ኢላትኒ ከይደ። ስለዚ እቲ ካልእ እውን ሱቕ ኢሉ ሕራይ ኢሉ ስለ ዘይሓትት፣ ንምንታይ ስለ ዘይብል፣ ንምንታይ ማለት ስለ ዝገደፎ ዳ እዩ እምበር፣ ንስኺ ንዓኺ መስቀል ኣብ ግንባርኪ ክትገብሪ፣ ኣብ ተወቂጣ ድላያ ክትገብር ሲ ንዓይ ከመይ ጌራ መብተይ ትኸልክል? እሞ ጓል ኣንስተይቲ ድማ ከማይ። እሞ ጓል ኣንስተይቲ ንጓል ኣንስተይቲ ሲ መሰል ናይ ደቂ ኣንስትዮ ኢላ እውን ትካታዕ እያ ንኻልኦት። እኳ እንዶ ንርእሳ ሲ ንኻልኦት እውን ኩለን ደቂ ኣንስትዮ መሰል ክህልወን ኢና ንቃለሰለን ማለት እዩ። ሕጂስ ከምዚ ዓይነት እውን ኩነታትስ ኣብ ኣዲስ ኣበባ ኮይኑ ከይተረፈ ተጋሩ ስለ ዝኾኑ፣ ብተጋሩ ዝምራሕ ስለ ዝነበረ፣ ናይ ከምዚ ዓይነት ምርኣይ። ካልእ እውን ምሳሌ ኣለና፣ ኣብ ሚግሬሽን ዝገበርዎ ናይ ብጫ ወረቐት ንኸውፅእ ጭሕሚ ዝገበረ፣ ጀለብያ ዝተኸደነ መዓት ሳምፕል እዩ ዘሎ። ሕጂ ሲ የለን ኣይነበረን ኢሉ ሰብ ክካትዓካ ከሎ ሲ ብጣዕሚ ዝሕዝን እንድዩ። ግን ከየንውሐና፣ ሕጂ እውን ከይነንውሖ እቲ ቪድዮ ኣጠቓልል እሞ ክንዓፁ። እና እንታይ ክብለኪ፣ በጠቃላይ ሓፍተይ ትሰምዐኒ ኣለኺ ዶ? እወ፣ ሰማዕና። እዚ ድዩ እቲ መልሲ ትብለካ ኣላ እሞ? እዚ ትብሉ ነበረ ኩነታት ካብዚ ወፂኡ ኣብ ክዳኑ ወላ ይወቀጦ ገለ መሰሉ እዩ። ግን ተገልቢጡ ለኣይ ኣንቲ ኡስታዝ ትብሎ ነበርኪ፣ እስኻ ኢኻ ኣሸባሪ፣ መብተይ ያነታ ሚኒማም እንትን እምነተይ ስለለገድደኒ እታ ሚኒማም ክትሽፍን። ከዚ ሓደ ሓዲኦም ምሽፋን ሃም መኽረርነት ገይሮም ይወስድዎ ሒጃብ። ወይ እቲ እምነቶም ምልስ ኢልካ ምርኣይ ጽቡቕ እዩ። ምናምን ተምሳሌት እዩ። ድንግል ማርያም እስኺ ካብ ዓለም ዝፈጠርናየን ሰባት ተኸበረኺ ሰሰይቲኺ ኢሉ ባዕሉ ፈጣሪ ኣኽቢርዋ፣ ባይብል ኣኽቢርዋ፣ ቁርኣን ኣኽቢሩ ብስማ ሰይሙላዎ። ስለዚ ማንም ወዲ ከርክሰኪ የብሉ፣ ቬልድ እትኾነ እኒኤኪ፣ ክብርቲ ኢኺ፣ እስኺ ፍልይቲ ዕንቁ ኢሉ እዩ ሸፊንዋ፣ ሓቀይ? ኩለን ወላ ኣዴታት ዓድና ሲ ኩለን ክኣትዋ ከለዋ ቤተክርስትያን ሲ ካብ እግረን ስጋብ ፅፍረን ተኸዲነን እየን ዝኣትዋ። ካብ ርእሰን ስጋብ እግረን ተሸፊነን እየን ዝኣትዋ እምበር ተቐላሊዐን ኣይኣትዋን እየን። እዚ ናይ ኩለና እምነት እዩ። ብፍሉይ ከምኡ ንምንታይ እዩ ዝኽልክሎ? ሓፍቱ ክትራኸስ እንድሕር ዘይደሊ ኮይኑ ናይ ሓፍቲ መብታ ክጠሓስ ንምንታይ ይደሊ? ሓፍቱ ፓንት ገይራ ወክ ትገብር ሃመይ ሃምልሓ ወይ ኣካላታ ጥራሓ ንርኢ ክዳን ገይራ ወክ ትገብር ተላ ሰብ ኣይደሊ። ናብ ናቱ ሓፍቲ ሃመ ኮይና ክሪኣ ግን ደስ ይብሎ። ዳስ ችግር ማለት እዩ፣ ይገርመኝ። እኖ ሃመ ኮይና ሱረ ገይራ ኣብ ናይ ዕድመኣ ክትኸድ ክሪኣ ደስ ይብለይ። ንኻሊእ እኖ ሃመ ኮይና ክሪኣ ግን ብኻሊእ ዓይኒ ክሪኣ ደስ ይብሎ። እና እዚ ብጣዕሚ ቀሊል ኣተሓሳስባ ኣግፊሕካ ሪኢኻ ክፀብብ ዝኽእል ዝፀንሐ እዩ። ሲሉ ብዶግማ ዝፀንሐ ስለ ዝኾነ እዩ። እና ብኣጠቃላይ ግን እንታይ ተኾነ ይሓሽ ይመስለኒ ኡስታዛ፣ ብዙሕ ሕቶ ክለዓል ስለ ዝኽእል እቲ ሕቶ ተቐቢልካ በዛ ናይ ሕጂ ሕቶ ፕሮግራም ምባል ኣብ ቀፃሊ ግን ዝደለይዎ እሶም ኣጀንዳ እዚ ኢሎም ዶ የምፁ ኣብኡ እሶም ብኣብ ዝመረፅዎ ዲስከስ ንገብር ንኽእል ማለት እዩ። ብጣዕሚ ፅቡቅ፣ ብጣዕሚ እየ ዘመስግን። ብጣዕሚ ኢንትረስቲንግ እዩ። ኣነ ንዓይ ንብዙሕ ሰብ እውን ከምኡ ክኸውን ኢለ እየ ዝሓስብ። ከምዚ ብዙሕ እዩ ዘለዎ ዝገርመካ፣ ማርቲን ሉተር ኪንግ ዝተዛረቦ ብጣዕሚ ደስ ዝብል ኣሎ። ሓደ ሓደ ግዜ ሲ እቲ ስቕታ ንባዕሉ ሲ ክድዓት እዩ፣ ካብ ምኽዳዕ ማለት እዩ። ተወሰነ ግዜ ሱቕ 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 ኢልካ ክትፀንሕ ትኽእል ኢኻ፣ ግን እቲ ካብ መጠኑ ንላዕሊ ወፂኡ ሱቕ ማለት ግን ንባዕልኻን ንሕብረተሰብካን ንኩሉ ምኽዳዕ ማለት እዩ። ብጣዕሚ እየ ዘመስግነካ፣ የቐንየለይ፣ ክብረት ይሃበለይ። ብዙሕ ትምህርቲ ቀሲመ ኣነ ብወገነይ። ብዙሕ ሕቶታት እውን ኣለኒ ንመፃኢ ክዝሓተካ፣ ኣብ ናይ ታሪክ ይኹን ኣብ ናይ ኩሉ ኩሉ ቀስቀስ እንዳበልና ክንዛረበሉ ኢና። ልኽኣልኽዎ ክችግር የብሉ ብሓደ። ያ፣ ስለዚ ክቡራት ኣሕዋትን ኣሓትን ናይ ሎማዓንቲ ፕሮግራምና በዚ ክንውድእ ኢና። ሕቶታት ሕጂ እውን ፀሓፉ ኢኹም። ኣብ ዝመፅእ ኣብ ንራኸበሉ ክምልሰልና። ካልእ ሕቶታት እውን እንተሊኩም ንኩላህና ፍልጠት ብጣዕሚ ጠቕሚ እዩ። ናይ ካልእ ኣይድያ ሰሚዕካሲ ትረብሓሉ እምበር ትኸስረሉ ነገር የለን። ተደሊኻ ሰሚዕካ ተቕበሎ፣ ተደሊኻ ኣይተቕበሎን። ንዕኡ ከ ሓቂ ድዩ ሓቅን ኢልካ ከዓ ከይድካ ባዕልካ ተፃሪ። መፅሓፍቲ ዲኻ ትርኢ፣ ካልእ ፈላጣት ዲኻ ትሓትት፣ ንምንታይ ኢልካ፣ ንምንታይ ኢልና ሓተት ንኹን፣ ሓተትስ ንኹን ኩሉ ነገር። ምክንያቱ ንዓኻ ሓቂ ዝኾነ ንዓይ ሓቂ ኣይኮነን፣ ናተይ ሓቂ ከዓ ንዓኻ ሓቂ ኣይኮነን። ስለ ዝኾነ ንዓና ንኩላትና ግን ኣብ ሓደ እንታይ እዩ ዝበሃል ፕላትፎርም ክንፈጥር ክንክእል ኣለና። ፕላትፎርም ንኩላህና ዝሓቕፎና፣ ንኩላህና ዝጠቕመና ኣብ ሓንቲ ሃገር፣ ግን ፍልልያትና ድማ ቶለረንት ጌርና ተኸባቢርና ብሰላም ክንነብረሉ፣ እቲ ሓደ እቲ ሓደ ከይወፅዖ ውፅዓ ከይተሰምዖ ንክነብር፣ ብልፅግቲ፣ ፅብቕቲ፣ ውሕልልቲ፣ ብዙሕ ነገር ትፈርየላ ሃገር ትኹን ዋላ ክልል ትፅናሕ ብዘይግድስ ክልቲኡ ኣገዳሲ እዩ። ክልል ኮይና እውን እኮ ትግራይ ከም ሃገር እያ ዳርጋ ነይራ። እቶት ናሃታ ንሰንትራል መንግስቲ ካብ ኩለን ክልላት ዝለዓለ ተቕርብ ዝነበረት እያ። እንታይ እዩ ዘርእየካ? ፃዕራም ህዝቢ፣ ሰራሕተኛ ህዝቢ ስለ ዝኾነ፣ እንድሕር ዕድል ረኺቡሲ፣ እንድሕር ሓንጎሉ ማዕቢሉስ ብዙሕ ነገር ክገብር ከም ዝኽእል ህዝቢ ትግራይ ይፈልጥ እየ። ግን ህዝቢ ትግራይ ንባዕሉ እውን ዕድል ይወሃቦ፣ ይዛረብ፣ ይከፈተሉ። እቲ ተዓፂዎ ዘሎ ብፀላእቲ ጥራይ ኣይኮነን ተዓፅዩ። ከምዚ ንሕና ፖለቲካ ኢልካ ዝግበር ዘሎ ብዙሕ ኣጀንዳታት ኣሎ። ትፈልጡ ኢኹም ንስኻትኩም እውን። ኩልኹም ገዛ ገዛ፣ ሕድሕድ ገዛ ትግራዋይ ኣፀቢቕኩም ትፈልጡ ኢኹም። ግን ካድረታት ኢኹም፣ ኩልኹም ካድረታት ኢኹም። ካድረታት ስለ ዝኾንኩም ሰብ እንታይ ክብለና፣ ፀላእትና እንታይ ከይብሉና፣ እዚ ንዓና ይጠቕመናን እዩ። ኦልሬዲ ካብዚ ንላዕሊ ዝበፅሐና ዝመፀና ኣብ ትግራይ የለን። ካብዚ ክፍኣት እዚ፣ ካብዚ ሕማቕ እዚ ዝወረደ ኣብ ትግራይ ካብኡ ንላዕሊ ዝመፅእ የለን። ካብኡ ንላዕሊ ትንሳኤ እዩ። በቃ ኩላና ክንጠፍእ ኢና። ኣብዚ ዓለም ዘለና ቅያመ ኮይኑ ክንከይድ ኢና እምበር ካልእ ነገር የለን። ስለዚ ነዚ ሕጂ ውድቀት ኮይኑ ዘሎ ንዕኡ ንኽንቅይር ኩላና ክንፅዕር ኣለና። የቕንየለይ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.